እግዚአብሔር ይመስገን እጅግ ማ እግዚአብሔር ይመስገን በጸሎት አብቀድመ እግዚአብሔር ጸኒሕና ክብርና አምላክ ይሁን በአምልኮ ድማ ነቲ ዝግቦ አምላክ ነቲ ኩሉ ዝካአሎ አምላክ ሃሌሉያ እጅግ ድማ ክብር ክንቦይና እግዚአብሔር ይመስገን ናአምላክ ስለ ምሕረቱ ከነመስግኖይና ናአምላክ ስለ ፍቅሩ ከነመስግኖይና እግዚአብሔር ይመስገን ንሱ አቦና ስለዝኾነ ሃሌሉያ ንሱ ሃሌሉያ ደላይ ጽቡቅና ስለዝኾነ ሃሌሉያ ነቲ ሰናይ ዝሐስበልና ሃሌሉያ ነቲ ህይወት ዝሃበና አምላክ ከነመስግኖይና በዘመዓልት እዚ እግዚአብሔር ይመስገን ክብሪ ንጎይታ ይኹን እግዚአብሔር ይመስገን እግዚአብሔር ዓቢዩ እግዚአብሔር ይመስገን አብዘ ዘለና ኮይና እግዚአብሔር ይመስገን እግዚአብሔር ልዕልበል ንበሎ እግዚአብሔር ይመስገን በሕብረት ኮይና ንእግዚአብሔር ክብር ክንቦይና እግዚአብሔር ይመስገን ሃሌሉያ አብዝኾነ ኩነታት ናሃሉ እግዚአብሔር ግን ክብሪ ክወስድ ይግባኦ እግዚአብሔር ይመስገን ብናሓልፎ ሁሉ ንእግዚአብሔር ከነመስግኖ ይግባአና እግዚአብሔር ይመስገን በዚ መዓልቲ እዚ እግዚአብሔር ይመስገን አብዘ ዘለና ኮይና እግዚአብሔር ይመስገን ናአምላኽ ተመስገን ክንብሎይና እግዚአብሔር ይመስገን እዚ ናይ አምላኽ ጊዜ እዩ አምላኽ ይመስገን እዚ ናአምላኽ ብሕብረት ክብሪ እንህበሉ ጊዜን ሰዓትን ይሞ አምላኽ ይመስገን ሃሌሉያ ኩሉ ነገርና ገዲፍና በሰዓት እዚ ንእግዚአብሔር ክብሪ ክንቦ አምላኽ ይመስገን ምስኡ ክንጠብቕ ምስኡ ሕብረት ክንገብር እላበወኩም እግዚአብሔር ይመስገን ናይ እግዚአብሔር ቃል ከንብበልኩም እግዚአብሔር ይመስገን መዝሙር ዳዊት ካብ ምዕራፍ 57 ዘሎ ሓሳብ እግዚአብሔር ይመስገን ኣብ ላዕሊ ዘላ ኣርእስቲ ንዓ ከንብበይ አምላኽ ይመስገን ንሊቅ መዛምራን በዓል ተሰሂድ ዳዊት ካብ ሳኦል ሃዲሙ ናብ ባዕቲ ምስ ኣተወ ዝበሎ ምኽታም ኢሉ አምላኽ ይመስገን ኣብዚ ግዜ እዚ ዳዊት ካብ ሳኦል ሃዲሙ ኣብ ባዕቲ ኣትዩ እንከሎ ንኣምላኽ ዝዘመሮ ማለት እዩ አምላኽ ይመስገን ነብሱ እግዚአብሔር ይመስገን እንዳተሃድነት እንከላ እግዚአብሔር ይመስገን ነብሱ ከጥፍዋ እናደለዩ እንከሎ እግዚአብሔር ይመስገን ተሓቢኡ እንከሎ እግዚአብሔር ይመስገን ክቀትልዎ ደልዮም ሳኦል ክቀትሎ ደልዩ ተሓቢኡ ክንሱ ንኣምላኽ ዝዘመሮ መዝሙር የኸንብበልኩም አምላኽ ይመስገን ኣብ ባዕቲ ኮይኑ እግዚአብሔር ይመስገን ንኣምላኽ ዝዘመሮ መዝሙር ክብርና አምላኽ ይኹን ኣብ ባዕቲ ኮንካ እውን ይዝመር አምላኽ ይመስገን ነብስኻ ከጥፍዋ እናደለዩ እንከሎ ተኸቢብካ እንከለኻ እውን ምዝማር ኣሎ አምላኽ ይመስገን ስለዚ ኣብ ዘለና ኩነታት ኮይና ንኣምላኽ ከነመስግኖይና እግዚአብሔር ይመስገን ንጉስ ዳዊት ኣብ ዘለዎ ኩነታት ኮይኑ አምላኽ ይመስገን ኣብ ባዕቲ ኮይኑ ነፍሱ ከጥፍኣ እናደለየ እንከሎ ሳኦል ንኣምላኽ እንድሕርዳ ኣመስኪንዎ ንሕና ከነመስግኖ ንኽእል ኢና እግዚአብሔር ይመስገን ከምዚ ኢሉ ዘሚሩ አምላኽ ይመስገን ልበይ አንቂዱ ወአምላኽ ልበይ አንቂዱ ክዝምር ከመስግንን እየ ክብረየ ንቕሒ ብበገናን መሰንቆን ንቕሑ ኢሉ አምላኽ ይመስገን ንወጋሕታ ኸንቅሓ እየ ጎይታየ ኣብ ማእከል ኣሕዛብ ከመስግነካ ኣብ ማእከል ህዝብታት ክዝምረልካ እየ ሳህልኻ ክሳዕ ሰማያት ዓብይ ሓቅኻ እውን ክሳዕ ደበናታት እዩ እሞ ወአምላኽ ኣብ ልዕሊ ሰማያት ልዕል በል ክብርኻ ኣብ ልዕሊ ኩሉ ምድሪ ይኹን ኢልዎ እግዚአብሔር ይመስገን ስለዚ ክብሪ ንጎይታ ይኹን እዚ ናይ አምላኽ ሰብ እዚ ኣብዚ ኩነታት እዚ አምላኽ ይመስገን ንአምላኽ ከምልኽ ካብ ሓደረ እግዚአብሔር ይመስገን ስለዚ ኣብ ዝኾነ ኩነታት ንሃሉ ንአምላኽ ሲ ከነመስግኖ ይግባእ እዩ ማለት እዩ አምላኽ ይመስገን ንአምላኽ ከነመስግኖ ድማ ንኽእል ኢና ማለት እዩ እግዚአብሔር ይመስገን ክብርና አምላኽ ይኹን ስለዚ ጎይታ ይባረኽ መሳኻ ኢልና ክንዝምር ኢና አምላኽ ይመስገን ምስኡ አምላኽ ይመስገን ኣብ ፀበባ ምስኡ አምላኽ ይመስገን ኣብ ራህዋ ምስኡ ኣብ ድኻም ምስኡ ኣብ ብርትዐ ምስኡ አምላኽ ይመስገን ከምኡ ክንብሎ ኢና ብመዝሙር ጌርና ንአምላኽ ሃሌሉያ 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 ከመይ ገይረ ክኽሎ ኣብ ላውነትካ ወፅየ
ከመይ ገይረ ክነብር ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ጥዒሙኒ ምሳኻ ገፊኡኒ ምሳኻ ሪሂውኒ ምሳኻ ጸቢቡኒ ምሳኻ ሁሉ እንተዘየለ ኢየሱስ አሎ ሁሉ እንተዘየለ ኢየሱስ አሎ ሁሉ እንተዘየለ ኢየሱስ አሎ ሁሉ እንተዘየለ ኢየሱስ አሎ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ምሳኻ እንተደኸምኩ ምሳኻ ተበርታዕኩ ምሳኻ ጥዒሙኒ ምሳኻ ገፊኡኒ ምሳኻ ሪሂውኒ ምሳኻ ጸቢቡኒ ምሳኻ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክኽሎ ካብ ህላውነትካ ወፂእ ከመይ ገይረ ክነብር ካብ ህላውነትካ ወፂእ ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ጥዒሙኒ ምሳኻ ገፊኡኒ ምሳኻ
مساخا سبيبوني مساخا لنت زيلو يسوس هلو كل انت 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 زيلو يسوس هلو ناي ودايا محادري يسوس ناي زقوم تايد وزاساري يسوس ناي ودايا محادري يسوس ناي زقوم تايد وزاساري يسوس كما يجرك خلو بالله ونتك عوتي كما يجرك نبي بالله ونتك عوتي كما يجرك خلو بالله ونتك عوتي كما يجرك نبي بالله ونتك عوتي مساغا تدغمكو مساغا تبرتاكو مساغا مساغا تعيموني مساغا تبيعوني مساغا مساغا تعيموني مساغا تعيموني مساغا لنت زيلو يسوس هلو كل انت زيلو يسوس هلو كل انت زيلو يسوس هلو كل انت زيلو يسوس هلو الموت يفرقني ندرق رانا يستمنين بما كل عوي حالفي على التايا مغني في عزيد النفسالها امت غرف كبس انفاسا صلى قروي لا تمسكين الساعات بلسا الساعات بلسا الساعات بلسا الساعات بلسا مع الموضة يفرقني تضرب رانا يستنجل بما تلعوي حالفي على الطايا مغني بيا زيد النغصالها كم في غير
أسعار ملكان أسعار ملكان صبحتي فراني بلغة الأوكان صبحتي زدت سكماني بلغة الأوكان عيب تتكستها واي محرت قواتها إنا تجرمكو وارغك قويتا أمسكنك بالسغاس مسكانا زي ما تصير عطل تجري عيودك الناس قايدة بالكلمين بتريد كسكار تسجل عرضات رجعت تسمعوه للقوم وانت برتعوه ويديك عليك يفكني متسنين عكا خليفكني متسنين عكا خليفكني متسنين عكا خليفكني متسنين عكا خليفكني الصبح الجيل الزراني بلغة داوكا الصبح الجيل زيد سكماني بلغة داوكا عيب بتعكسها هواي محرق قواتك إنا تدركوه أمارغك قويتا أمسكنك الصغاس مسكانا يفعل بوعدك زي ما تصير عطيتني بالغاي ودك تنقص كاي تغل كلمين بتريد كسكاي تقرب عرضات رجعت تسمعوه ينبعوا وانت برتعوه ولوديك عليك يفكني متسنين عكا خليفكني متسنين عكا خليفكني متسنين عكا خليفكني متسنين عكا خليفكني بوعدك زي ما تصير عطيتني بالغاي ودك الناس قاعدة تغلقلني بتريد كسكاي تقول عرضات رجعت تسمعوه ينبعوا وانت برتعوه ولوديك عليك يفكني متسنين عكا خليفكني متسنين عكا خليفكني متسنين عكا خليفكني متسنين عكا خليفكني صبح الدين الصراني بلغة داوكا صبح الدين زد سكماني بلغة داوكا عيب بتعكستها هواي محرت قواتها إنا تدركوه
ጎይታ አመስግነካ ንስኻት ምስጋና ይግባእ ብልልና ኸረደትይ ኣብ ሰማይ ዝተወጣሕካ ፀበባን ንኹሰየ ተንሲሪ ኣበዳውካ ኣዚኑ ምእማኑ ዘሸግር ኩነታት ኣሳጊርካያ ታመን ዝተበርደት ህይወተይ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ እነሆ ትዝምረልካ ብለልና ኻረደተይ ኣብ ሰማይ ዝተወጣሕካ ፀበባን ነመሰጊረ ተንሲረ ኣበዳውካ ኣዚኑ ምእማኑ ዘሸግር ኩነታት ኣሳጊርካያ ታመን ዝተበርደት ህይወተይ እነሆ ትዝምረልካ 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 እግዚአብሔር ንስኻ ኢኻ ሓጎሰይ ንስኻ ኢኻ ሰላመይ ንስኻ ኢኻ ዕረፍተይ ንስኻ ኢኻ ጽቡቐይ እግዚአብሔር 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 ንስኻ ኢኻ ሓጎሰይ ንስኻ ኢኻ ሰላመይ ንስኻ ኢኻ ጽቡቐይ ንስኻ ኢኻ ዕረፍተይ እግዚአብሔር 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 ንስኻ ኢኻ ሓጎሰይ ንስኻ ኢኻ ሰላመይ ንስኻ ኢኻ ዕረፍተይ ንስኻ ኢኻ ጽቡቐይ እግዚአብሔር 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 ንስኻ ኢኻ ሓጎሰይ ንስኻ ኢኻ ሰላመይ ንስኻ ኢኻ ዕረፍተይ ንስኻ ኢኻ ጽቡቐይ እግዚአብሔር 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 ልዩ ነህ ክበር ክበር ልዩ ነህ ክበር ክበር ልዩ ነህ ክበር ክበር ልዩ ነህ ክበር ክበር
ليونك كبر كبر ليونك كبر كبر ليونك كبر كبر ليونك كبر كبر እግዚአብሔር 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 ልዩነት ክበር ክበር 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 يا عريباتيلم صلاتي كدبلو نعرفي كعاتو عريفي كزازمو وقعي تواقيو بتنوت النتاتو باستنفاس عفنجو بتنو دمنوم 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 عريباتيلم صلاتي كدبلو معرفي كعاتو عريفي كزازمو وقعي تواقيو ينتقل البتاتو بالتنفاس عفنتو بتنو دمنوم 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 صحاي عريباتيلم صلاتي كدبلو معرفي كعاتو عريفي كزازمو وقعي تواقيو ينتقل البتاتو بالتنفاس عفنتو بتنو دمنوم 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 هاي تحزن
بعالم أيتحزن بالسيطان أيتحزن بحاجات أيتحزن بخونتات برهاني يسوس تسلما زيحزو سلما دايكمتين نسو أبزلوه برهاني يسوس تسلما زيحزو سلما دايكمتين نسو أبزلوه إنا تمنيو تفاتي إنا تتصبيو هربتي إنا تتصبيو وتكتي صحيي بريقة وين اللي وقحتا صحيي بريقة وين اللي وقحتا إنا تتصبيو تفاتي إنا تتصبيو وتكتي إنا تتصبيو هربتي صحيي بريقة وين اللي وقحتا صحيي بريقة وين اللي وقحتا بقويتا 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 وين اللي وقحتا يوقح مسيلو ما تبزحوا سوداي قدا كدفنو لحظتك يكون اللي مزاري بمرندي والصور القسيلة تطفل صغير نتفرع نازللي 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 زي وقح مسيلوهم سلمات كبزحون زريان قدا كدفنو رحبتك يكون اللي تزاري بمرنجي انتقور الدخيلة الدخول زهر أزرع نازلني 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 يوقح مسيلوهم سلمات كبزحون زريان قدا كدفنو رحبتك يكون اللي تزاري بمرنجي انتقور الدخيلة الدخول زهر مسافرة نازلني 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 أيتحزن بحاجات أيتحزن بعالم أيتحزن بخونتات أيتحزن بالسيطان أيتحزن بعالم برهاني يسوس تسلما زيحزو سلما دايكمتين نسو أبزلوه برهاني يسوس تسلما زيحزو سلما دايكمتين نسو أبزلوه إنا تتصبيو وتكتي إنا تتصبيو ماتي إنا تتصبيو أربتي حياي بريقة وين اللي وقحتا صحيي بريقة وين اللي وقحتا بقويتا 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 وين اللي وقحتا هاي كالن علامك وقعني سمكا قدامي كوينوني
ኣይከኣልን ፍላጹ ወጋኒ ስምካ ቀዳመይ ኮይኑኒ ኣይከኣልን ዕላምኡ ወጋኒ ስምካ ቀዳመይ ኮይኑኒ ኣይከኣልን ፍላጹ ወጋኒ ስምካ ቀዳመይ ኮይኑኒ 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 ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ጽኑዕ ግንበዩ ስምካ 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 ስምካ ጽኑዕ ግንበዩ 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 ጽኑዕ ግንበዩ ጽኑዕ ግንበዩ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ጽኑዕ ግንበዩ ስምካ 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 ጽኑዕ ግንበዩ ጽኑዕ ግንበዩ ስምካ ጽኑዕ ግንበዩ ጽኑዕ ግንበዩ ጽኑዕ ግንበዩ ጽኑዕ ግንበዩ ጽኑዕ ግንበዩ ግንበዩ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ጽኑዕ ግንበዩ ስምካ ጽኑዕ ግንበዩ ስምካ ጽኑዕ ግንበዩ ስምካ ጽኑዕ ግንበዩ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ኣዲመ ዘዕቅበሉ ጽኑዕ ግንበዩ ስምካ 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 ሕልፍ ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ዝግር ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ውፅእ ኢለ ኣብ በረኽተይ የምልኸካ ኣምላኸይ ንጉሰይን ንስኻ ኢኻ ሕልፍ ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ዝግር ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ውፅእ ኢለ ኣብ በረኽተይ የምልኸካ ኣምላኸይ ንጉሰይን ንስኻ ኢኻ ሕልፍ ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ዝግር ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ሕልፍ ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ዝግር ኢለ ኩነታት የምልኸካ ኣምላኸይ ንጉሰይን ንስኻ ኢኻ ውፅእ ኢለ ኣብ በረኽተይ የምልኸካ ኣምላኸይ ንጉሰይን ንስኻ ኢኻ ሕልፍ ኢለ ነገራተይ የምልኸካ ኣምላኸይ ንጉሰይን ንስኻ ኢኻ ዝግር ኢለ ኩነታተይ የምልኸካ
ኣምላኸይ ንጉሰይ ንስኻ ኢኻ ውፅእ ኢለይ ኣብ በረኽ የምልኸካ ኣምላኸይ ንጉሰይ ንስኻ ኢኻ ሕልፍ ኢለይ ኩነታት የምልኸካ ኣምላኸይ ንጉሰይ ንስኻ ኢኻ ስግር ኢለይ ኩነታት የምልኸካ ኣምላኸይ ንጉሰይ ንስኻ ኢኻ ውፅእ ኢለይ ኣብ በረኽ የምልኸካ ኣምላኸይ ንጉሰይ ንስኻ ኢኻ ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር በኣምልኾ እዝንኻ ትኸብር ምስጋናይ ንዓኻ ይኹን ምስጋናይ ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ከም ትኽእል ክትፍጽሞ ንቓላትካ ብሞት ነገረይ እንዳረኹ ክብሪ በካ ከም ተተንስእ ንዝሞት ሕያው ጌርካ ከይረኹ ከባቢየይ ይኣምነካ ኣይጸልወንን ብገዛዊ ውለታተይ ፍርሕለይ መስግነካ ከም ልማደይ ከም ትኽእል ክትፍጽሞ ንቓላትካ ብሞት ነገረይ እንዳረኹ ክብሪ በካ ከም ተተንስእ ንዝሞት ሕያው ጌርካ ከይረኹ ከባቢየይ ይኣምነካ ኣይጸልወንን ትደጋዊ ኩነታተይ ፍርክለይቲ የመስግነካ ከም ልማደይ ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር በኣምልኾ እዝንኻ ትኸብር ኣማሌት እስራኤል ትነብር ምስጋና እዝንኻ ትኸብር ኣማሌት እስራኤል ትነብር ምስጋና እዝንኻ ትኸብር ኣማሌት እስራኤል ትነብር በኣምልኾ እዝንኻ ትኸብር ምስጋናይ ንዓኻ ይኹን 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 ምስጋናይ ምስጋናይ ንዓኻ ይኹን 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 ምስጋናይ ንዓኻ ከም ትኽእል ክትፍጽሞ ንቓላትካ ምሟት ነገረይ እንዳረኹ ክብሪ በካ ከም ተተንስእ ንዝሞት ሕያው ጌርካ ከይረኹ ከባቢየይ ይኣምነካ ኣይጸልወንን ትገዛዊ ኩነታተይ ፍርቅለይቲ የመስግነካ ከም ልማደይ ከም ትኽእል ክትፍጽሞ ንቓላትካ ምሟት ነገረይ እንዳረኹ ክብሪ በካ ከም ተተንስእ ንዝሞት ሕያው ጌርካ ከይረኹ ከባቢየይ ይኣምነካ ኣይጸልወንን ትደጋዊ ኩነታተይ ፍርቅለይቲ የመስግነካ ከም ልማደይ ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር በኣምልኾ እዝንኻ ትኸብር ኣማሌት እስራኤል ትነብር ብምስጋና እዝንኻ ትኸብር ኣማሌት እስራኤል ትነብር በኣምልኾ እዝንኻ ትኸብር ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ምስጋናይ
ክትፍጽሞ ንቓላፍካ ምሟት ነገረይ እንዳረኹ ክብሪ በካ ከም ተተንስእ ንዝሞተ ሕያው ጌርካ ከይሬኹ ከባቢየይ ይኣምነካ ኣይጸልወንን ትደጋዊ ኩነታተይ ፍርቂ ለይቲ የመስግነካ ከም ልማደይ ኣይጸልወንን ትደጋዊ ኩነታተይ ፍርቂ ለይቲ የመስግነካ ከም ልማደይ ኣይጸልወንን ትደጋዊ ኩነታተይ ከም ልማደይ ፍርቂ ለይቲ መስግነካ ኣማለት እስራኤል ትነብር ብምስጋና ሕዝብኻ ትኸብር ኣማሌት እስራኤል ትነብር በኣምልኾ ሕዝብኻ ትነብር ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ይኹን ምስጋናይ ንዓኻ ይኹን ከም ትኽእል ክትፍጽሞ ንቓላፍካ ሙማት ነገረይ እንዳረኹ ክብሪ በካ ከም ተተንስእ ንዝሞተ ሕያው ጌርካ ከይሬኹ ከባቢየይ ይኣምነካ ኣይጸልወንን ትደጋዊ ኩነታተይ ፍርቂ ለይቲ የመስግነካ ከም ልማደይ ኣይጸልወንን ትደጋዊ ኩነታተይ ፍርቂ ለይቲ የመስግነካ ከም ልማደይ ኣማለት እስራኤል ትነብር ብምስጋና ሕዝብኻ ትኸብር ኣማሌት እስራኤል ትነብር በኣምልኾ ሕዝብኻ ትኸብር ምስጋናይ ንዓኻ ይኹን ምስጋናይ ንዓኻ ይኹን ኣምልኾይ ንዓኻ ይኹን ኣምልኾይ ንዓኻ ይኹን ዕልልታይ ንዓኻ ይኹን ዕልልታይ ንዓኻ ይኹን ኢየሱስ ክርስቶስ ጎይታ እዩ ኣምላኽ መስገን ኣምላኽ ኣይምኖኒ ኣምላኽ ኣይጽገብኒ ግዜ ስለ ዝድርከና ኣብዚ ወዲና ኣለና ኣምላኽ ባርኩም ናብ ዝቐጽል ናብ ናይ እግዚኣብሔር ቃል ክንሓልፍ ኢና ተረፈ ፕሮግራምና ትከታተልዎ ንቐድመኩም ኣምላኽ ባርኩም
عخم يكون كما كأنهم قدسان لما عنتي كم زحونا كيروا قدموا نجرنا تصنحه أبزي معرباوي خفل العالم تنسأي قويتنا من حينا يسوع كريستوس أبزح بوتا زبع على اللوز اللوجزي ملأختي كمتي كل جزء بسنبت أبزمت آخر اللوجزي خاب إفسون كنا مهارات أنا حنا نايلوم تمرتين نابو خوني جن أرستي تمرتين نايلوم معنتي تنسأي يسوع كريستوس بمنصر ملأخت باولوس نابسب إفسون كابز بزبل أرستينا كنا مهار نزحجي أب ناب صلوت ناب كلام الله كنا مهارنا كنا ببوز أنا حنا قفلي متحف قدسنا دقيمنا نعو كنا بوينا لهم مع أنتك زياب هيرس تمسكنهم متحف قدسكم حيسكم زلهم أب قدامي كورنثوس معرف 10 حمشته كاف قد حدا أب زلهم أنت خنا نبب كل هاتكم لا أنت جنت لكم صبوا نيروك زياب هيري مسكن ويتاي واركم متحف قدسنا جنت إلنا زلنا حيز نازلنا أب قدامي ملأخت باولوس نابسب كورنثوس معرف 10 حمشته كاف قد حدا جميرنا كان نببنا بحدا خوينا زياب هيري مسكن بشون قويتانا من حينا يسوع كريستوس كم بوي حواتي نخنتو أمينكم أنت زي كوينكم كم تأنس سبق كوجركم حسكمو أنت عليكم اتسبق كلكم اتقبلكمو أبوت أنعكم زلهمن بون اتدحنلو وانجيل أفلتأكم اللهم أنا اتقبلكو قدمي خلو نجيركمي كم تأتهم صحفات زبلوه كريستوس من تحتنا موتة تقبرخا كم تتوم صحفات زبلو بسالسيت معلتي تنسي نكيفا دحرونتهم 10 كلتا ترأي دحريو زبزحو كاباتاتهم كسعلومي زلو قلياتهم قنا دكيسهم زلو كاب 500 زبزحو أحوات بحنسا ترأي دحريو نياقوب دحريو خان كلاتهم حواريات ترأي دحرو كلاتهم دما ناي قلع نزمسل ترأيني أنس نتا محبر أملاخ سلسوغوكوا من أس كلهم حوارياتي مو حواريات سم بغو عيكونكن تزلخو وقنا بتسقى أملاخ إيه زلخو كاب كلاتهم زبزح دا أتعاركم بر اتناي توها بتسقى كنتو أيكونن اتمساي زلو تسقى أملاخ دا ينبر أنا أيكونكن مبارسي أنا انتخونكو نساتهم انتخونو كم زجيرنا نسبخ اللونا نسخاتكم وين كم أمنكم كنتسألينا እግዚአብሔር ይመስገን እግዚአብሔር አቡና بود خاب يسوع كريستوس በዛ ድሕረቀት እዚ أنا መስግነካ አለና እግዚአብሔር አምላኽና ነው ኣብ ስፍራ እዚ ዘሎና ኣብ ርሑቕ ኣብ ቤትና ዘሎና ኣብ ዝተፈላልየ ስፍራ በመንገዲ ኢንተርኔት ንከታተል ዘሎና ሎም ያብ ዙርያ ማዕድ ቃልካ አለና እሞ نتي እግዚአብሔር ክቡር ዝኾነ ቃልካ ምእንትን ከነስተውዕሎ ክንክል ኣእምሮና ክትከፍት ብሽም ኢየሱስ ክርስቶስ ጎይታ ይጽልያለሁ ኣእምሮና ክፈት ልብና አርሑ ነቲ ቃልካ እግዚአብሔር ወይ አውሽጥና ከአቱሞ ብኡ ክንልወጥ እግዚአብሔር አምላኽና ብኢየሱስ ክርስቶስ ሽም ጽልያለሁ ንቃልካ በመሕጻብ ማይ ገሩ መሳጽሪያ ዕጣር ወይ ስርስሓት ወይ ገለነ ዝመስል ምእንትን ከይህልዋ ኢሉ ተባሂሉ ተጻሒፍሎሞ ጎይታ ኢየሱስ ነው በቃልካ ጌርካሎም ይሐጽብካ ከተጥሬና ንጽልያሉና አይ ቃልካ እግዚአብሔር ደገኽፈተልና ናርሖልና ኒልና ንጽልያሉና ወአምላኽ ምእታው ቃልካ የብርህ ንገርታት አእምሮ ይህቦም ጽሑፍ ይሞ ቃልካና ውሽጥና ከአቱ በዛ ነው ሕርቀት ርዚያ ይጽልያለሁ ብናይ ቃልካ ኃይሊ ክንናገፍ ካብቲ እግዚአብሔር ወይ ዘአስረና ሁሉ ገመድ እግዚአብሔር ወይ ሓራ ክንወጽ ሎሚ ንቃልካ ማእከልና ህያው ክትገብሮ ይጽልያለሁ ክእለትና ካብ አምላኽ እንበር ካብ ርእስና ገለኳ ከም ዘምጻና ክንሐስብ ኣይካለናኒ ጽሑፍ ይሞ ሎሚ ኣብዚ ዘለኹ እግዚአብሔር ሆይ ብደገፍ መንፈስካ ብናትካ ኃይሊ ኣብ ቅድሜኻ እግዚአብሔር ደው ኢለ ንቃልካ ከም ትዝግብኦ ጌረ ክዛረቦ ምእንቲ ክእል ጸጋኽ ተብዛሓለ ይጽልያለሁ ንሕዋተይ እግዚአብሔር ሆይ ካብ ዝተፈላልየ ቦታ እግዚአብሔር ሆይ ኣእምሮኦም እግዚአብሔር ዝሰልብ ዝኾነ ይኹን ሓሳብ እግዚአብሔር ነፃ ኮይኖም ንቃልካ ከድህቡ ሎሚ እግዚአብሔር ሆይ ንልቦም ንሓሳቦም ኩሉ ክትገዝኦ ንሁሉ እግዚአብሔር ሆይ ኣብ ዙርያኦም ዘሎ ድማ ከተህድኦ ብጎይታ በኢየሱስ ክርስቶስ ሽም ኣሕሊፈ ንዓኻ ሂቦም ኣለኹ
ክብሪ ሁሉ በወድኻ በኢየሱስ ክርስቶስ ሽም ተጠቅሊሉ ንዓኻ ይኹን አሜን አሜን ጎይታ ይባርክኩም እግዚአብሔር ዝተመስገነ ይኹን መልእኽቲ ኤፌሶን ክምህሮ ጸኒሐለኹ ክሳዕሎሚ ኣብ ምዕራፍ 4 ፍቕዲ 17 በጽሕና ለና መወዳእታ ናይዚ ናይሎም ማዓንቲ መልእኽተይ ብኡ ስለ ዝኸውን ንዑ ኣንቢበ ንድሕሪት ተመሊሰ ብዛዕባ እዚ ናይ ትንሳኤ መልእኽቲ ዘለውኒ ሓሳብ ከእንደገና ክዛረብ ክፍትን እግዚአብሔር ይመስገን ምዕራፍ 4 ፍቕዲ 17 ኤፌሶን ኩልኻትኩም መጽሓፍ ቅዱስኩም ሒዝኩም ዘለኹም ከምዚ እዩ ዝንበብ እምበኣርሲ ከምቲ ኣሕዛብ ናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል ብጎይታውን እምስክር ኣለኹ ንሳቶም ብሰሪ ትርልቦምን ብሰሪ ታባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቆም ድንዙዛት ኮይኖምን ብስስዐ ርክሰት ዘበለ ንምግባር ናብ ዕብዳን ተለቁ ንስኻትኩም ግና ንክርስቶስ ከም ዝጌርኩም ኣይተማሃርክሞን እቲ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተሚርኩምዋን እንተ ኮይንኩምሲ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ እዩ ዝብል ጳውሎስ ሎሚ እግዚአብሔር ይመስገን ነቲ ኣብ ኤፌሶን ጳውሎስ ንሰብ ኤፌሶን ዝዛረቦም ዘሎ መልእኽቲ እሱ ድማ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ እቲ ናይ ቀደም ብናይ ኣእምሮኹም መንፈስ ክሓድስኩም ነቲ ናይ ቀደም ንብረትኩም ግና ከምቲ ንብረት ኣሕዛብ እተመላለስኩምሉ ነገር ግና ንዑ ግን እንታይ ግበሮ ቀንጥጥዎ ዝብል መልእኽቲ እዩ ዘመሓላልፈሎም ዘሎ ነዚ ሓሳብ እዚ ምእንትን ክርዳእና ግና ብምኽንያት እዚ ሎም መዓንቲ ዝበዓል ዘሎ መዓልቲ ድማ ትንሳኤ ጎይታናን መድሓይናን ኢየሱስ ክርስቶስ ብመንጽር ኤፌሶን ብዝብል አርእስቲ ሎም መዓንቲ ተመሊስና ትንሳኤ ጎይታ ኢየሱስ ክርስቶስ እንታይ ማለት ምዃኑ ክንዛረብ ክንጅምር ኢና እግዚአብሔር ዝተመስገነ ይኹን ኣሕዋተይ ትንሳኤ ጎይታና ኢየሱስ ክርስቶስ ናይ ክርስትናና ሕምብርቲ እዩ ክርስትና ብዘይ ናይ ኢየሱስ ክርስቶስ ትንሳኤ ኮለ ሓንቲ ክኸውን ኣይክእልን እዩ ኢየሱስ ስለ ዝተንስአ ጥራሕ እዩ ክርስትና ካብ ኩሉ ዓይነት እምነታት ካብ ኩሉ ዓይነት ሃይማኖታት ካብ ኩሉ ኣብ ምድርና ዘሎ ይኹን ዝኾነ ዓይነት ልምምዳት ዝበለጸ ሓያል እምነት ኮይኑ ዝቕጽል ዘሎ ማለት ናይ ኢየሱስ ክርስቶስ ትንሳኤ ናይ እምነትና ኩሉ መሰረት ናይ ኩሉ ትምህርትና ማእከል ናይ ኩሉ ምኽርናን ስብከትናን ድማ እቲ ቀንዲ ሓሳባት እዩ እግዚአብሔር ይመስገን ነዚዩ ጳውሎስ ኣብ ቀዳማይ ቆሮንጦስ ምዕራፍ 15 ክዛረብ ከሎ ከምዚ ዝበሎ زعنتوي قديمنا زنببنايو حساب እዩ ኣሕዋተይ ንኸንቱ ኣሚንኩም እንተ ዘይኮይንኩም ሲ ከምቲ ኣነ ሰበኽክዎ ጌርኩም ሒዝኩሞን ተኣሊኹም እቲ ሰበኽኩልኩምን እተቐበልኩሞን ኣብኡ ጸኒዕኩም ዘለኹም ብኡን እትድሕንሉ ወንጌል ኣፍልጠኩም ኣለኹ ከምቢበኹም ዳግመኹም ብወይ እቲ ሰበኽኩልኩምን እተቐበልኩሞን ኣብኡ ጸኒዕኩም ዘለኹምን ብኡ እትድሕንሉን ወንጌል ኣፍልጠኩም ኣለኹ this is the gospel ይዝብሎም ዘሎ እዚዩ እቲ ወንጌል ካልእ ወንጌል የለን ይዝብሎም ዘሎ ኣይናይ እቲ ወንጌል ከምቲ ኣነ ዝተቐበልክዎ ቅድሚ ሁሉ ነጊረኩም እሞ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ኃጢአትና ሞተ ተቐብረ ኻ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ እዘን ቃላት እዚኣተን ኣሕዋተይ ናይ ኩሉ ምስጢራት ናይ ክርስትናና ማእከልን ሕምብርትን እየን ኣምላኽ ዝተመስገነ ይኹን ምናልባት ደጋጊምና ስለ ዝተዛረብናየን ካብ ቁልዕትነና ጀሚርና ብዛዕባ እዚ ብዙሕ ስለ ዝበልና እዚ ቃላት እዚ ኣብ ኣእምሮና ለሚድናዮ ከም ሓደ ተራ ቃል ክመስለና ይኽእል እንተኾነ ግና ኣምላኽ ንወዱ ኢየሱስ ክርስቶስ ናብ ምድሪ ክሰደዎ እንከሎ ክመውት ኣብ ክንዲ ኃጢአትና ክመውት ናጽድቅና ክትንስእ ንሕና ምስኡ ክንትስእ this is the mission ኣምላኽ ዝተመስገነ ይኹን እዚ ነገር እዚ ምስ ተፈጸመ እቲ ንዓና ዝተሰብከ ንዓና ዝተነግረ ወንጌል ድማ እዚ ወንጌል እዚ ነዚ ወንጌል እዚ ኣሚንና ኢና ድሒና ብልብኻ ኣምላኽ ጎይታ ኢየሱስ ክርስቶስ ጎይታ ምዃኑ እንተ ኣሚንካ ኣምላኽካ ካብ ሞት ከም ዘተንስኦ እንተ ተኣሚንካ እንታ ክትኮን ኢኻ ክድሕን ኢኻ ነዘን ቃል ወንጌል እዚአን ምስ ኣመናን ምስ ተኣመናን ኢና ዝዳሓና እግዚአብሔር ዝተመስገነ ይኹን ጳውሎስ ኣብ ፍቕዲ 11 ወሲኹ ክዛረቡ ከሎ ከምዚ ኢሉ ኣነ እንተኾንኩ ንሳቶምን እንተኾነ ኣይኖትዮም እቶም ቀዳሞት ኣመንቲ እቶም ቀዳሞት ሐዋርያት
انتهونو اون كمزي جيرنا إنا سبخنا خالق سبكت أي سبخنا نسخاتكمون ها كم ويهم تاجركم زلهم آمنكم زلهم إلو እግዚአብሔር ይመስገን ቀጥሉ فقد 10 ተገልተ ጳውሎስ ከምዚዩ ዝብል ክርስቶስ ዘይተንሰአን ተዝኸውንከ ክርስቶስ ካሞት ዘይተንሰአ ነይሩ እንተዝኸውንከ እዚ ክርስትናና እንታይ መኾነ ነይሩ እዚ እምነትና እንታይ መኾነ ነይሩ እዚ ንሕና እናኣምኖ ዘለና እዚ ንሕና ነብሮ ዘለና ክርስትና ከመይ መኾነ ነይሩ ዝብል ሕቶ ጳውሎስ ባዕሉ ኣብ ምዕራፍ 15 فقد 12 ባዕሉ ሓቲቱ ባዕሉ እዩ መሊስዎ ናው ክንከይዲና እግዚአብሔር ይመስገን ክርስቶስ ካብ ሙታን ከም ዝተንስአ ካብ ስብኽ ዳ ከመይ ኢሎም እዮም ሓያሎ ካባኻትኩም ትንሳኤ ሙታት የልቦን ዝብሉ ዘለው ትንሳኤ ሙታት ዘየልቦ እንተኾይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኾይኑ እምበኣርከስ ቀዳማይ ስብከትና ኩሉ ከንቱ እዩ ምክንያቱ ስብከትና ሁሉ ኣብ ዙርያ ናይ ኢየሱስ ክርስቶስ ትንሳኤ እዩ እንታይ ዝግበር ዝሕቆፍ ኣምላኽ መስከን ስለዚ ክርስቶስ ዘይተንስአ እንተኾይኑ ሰበኽናያ ዘበለ ሁሉ ስብከት ከንቱ ስብከት እዩ ናይ ሓሶት ስብከት ኢና ክንሰብከልኩም ጸኒሕና እዩ ዝብሎም ዘሎ ጳውሎስ ካልኣይ ንስኻትኩምን እቲ ስብከትና ከንቱ ካብ ኮነ እቲ ንስኻትኩም ዝኣመንኩሞ እምነት እውን እንታይ እዩ ከንቱ እምነት እዩ ዝብሎም ዘሎ እምነትኩምን ከንቱ እያ ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ ንክርስቶስ ዘይተንስኦ እንተኾይኑ ሙታት እውን እንተ ዘይተንስኡ نحنا حسوتي مسكر أملاخ كوينا نركب أدونا سلسل سالساي حسوت ودما سالساي فيلير دمانتاي نحنا كانتاينا حسوتي مسكر أملاخ إنا مخناتو نحنا زنقرناكم زبلو خلو كريستوس كم ستنساي نسخاتكم كاهم يوهم آمينكم زلوهم زي تنسى انت راخينو نحنا حسينا ات مسكرنا دما ني حسوت مسكريو يوزب زلو مباركم استقينو خنتاكم دلوهم نسخاتكم كأجنا أمنتايكم اللهم أب حاتياتكم يهم زلهم حمشاي مبارسي اتهم بكريستوس زدك أسو خاء ها طفوات يوم هيوتهم زبلو خلو أمدر زنبرو خلو نخنتو نبي رموس مويتهم كال تسفا تنسعي اندات تتقبيو خنسهم ክርስቶስ ዘይተንስአ እንተራ ኮይኑ ትንሳኤ ሙታት የልቦን እሞ እዚኦም ዝሞቱ ዘበሉ ሁሉም ድማ ታዮም ጥፉኣት እዮም እዩ ዝብል ዘሎ ጳውሎስ ማለት ፍቅዲ 19 ከምዚ ኢሉ መሊሱ ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንገጥ ምኾንና ነርና ኣሕዋተይ ቅድሚ ናብቲ ዝቕፅል ዘሎ ሓሳባተይ ምኻደይ እዛ ናይ መጨረሻ ላይ ጳውሎስ ሓሳብ ክነግረኩም ኣብዛ ምድሪ እዚኣ ጥራይ ተስፋ ጌርና ነርና እንተንኸውንሲ ካብ ኩሉ ሰብ እነደንግፅ ምኾንና ነርና ምክንያቱ ክርስትና ናይ ኣብ ምድሪ ናይ ፈንጠዝያ ናይ ብዙሕ ፅቡቕ ነገር ህይወት ፕሮሚስ ዝገብር መንገዲ ኣይኮነን እኳዳቶም ቀዳሞት ኣቦታት ድሕርና ከም ንሪኦ ብሞት እዮም ሓሊፎም ዋይ ትንሳኤ ሞታት ተስፋ ስለ ዝገበሩ ክርስቶስ ተንሲኡ እሞ ንሕና ከዓ ምስኡ ክንትንሲእና ንሓድሽ ስጋ ነቲ ናይ ክብሪ ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እሞ ምንም እኳ ስጋና ብመከራ እንተተሓምሸሸ ምንም እኳ ኣብ ምድሪ ኩሉ ነገር ተዘይፀበቐልና ኣብ ዘለዓለም ናይ ዘለዓለም ቤቱ ምስኡ ክንዓርፍ ኢና እሞ እዚኣ ተስፋ እዚኣ ስለ ዘላትና ፈፂምና ኣይንሕለልኒና እንዳበሉ እዮም ዓዮም ኣምላኽ መስገን እዚ እንተዘይ ኮይኑ ግና ክርስቶስ ዘይተንስአ እንተደኣ ኮይኑ ግና ትንሳኤ ሙታት ዘየለ እንተደኣ ኮይኑ ግና ዝኩሉ ናይ ክርስትና ጉዕዞ ኣብ ምድሪ ጥራይ ተስኡ እንተኮይኑ ግና ካብ ኩሉ ሰብ እነደንግፅ ምኾንና ነርና ምክንያቱ ዕዮና ኩሉ ትርጉም ዘይብሉ ምኾነ ነይሩ ማለት እዩ ጳውሎስ the good news says though أملاخ استمسكن يكون كريستوس جنا تنسيه أملاخ مسكن أمين له لو مين نبعلو زلنا بعل أبز مدرسي زبعل أبزلو سما جزيات زبعل بسرو لو مين سنبت كوينو أبيت جزي أبهر تأكيبنا مهلانا بتا معلتو جويتا إنا تأكيبنا زلنا معلتو جويتا مالت جويتا استنس ألا معلتي توم قدامات حوارات تام كابون بمعلتو جويتا زجبروا مخنيات نأمنتهم كله مستير نأمنتهم كله ما أخل تنسعي يسوع كريستوس سلزهوني أب كريستنا the core message اتي ماكلاي ملئختي تنساي كريستوس تراي ايو املاخ مسكن
ምክንያቱ ነቲ ናይ ክርስቶስ ሞት ንዑ ህያው ዝገብሮ ወይ ድማ ሰዓሪ ዝገብሮ ቪክቶሪዮስ ዝገብሮ ናይ ክርስቶስ ትንሳኤ እዩ ክርስቶስ ሞይቱ ጥራይ ነይሩ እንተዝኸውን ከም ኩሎም ዝሞቱ ምተቆፅረሞ ብዝንሳኤ ዓወት ኣይምተበሰረን ነይሩ ክርስቶስ ተንሲኡ ስለ ዝኾነ ግና ሞት ኢየሱስ ክርስቶስ ትርጉም ኣለዎ ኣምላኽ ይመስገን ጳውሎስ ምዕራፍ 20 ቀዳማይ ቆሮንቶስ 15 ክዛረብ ከሎ ከምዚ ኢሉ ተዛሪብሎ ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምውታት እንታይ ገበረ ተንስአ ኣምላኽ ይመስገን ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታት ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ናይ ክርስቶስ ትንሳኤ ክርስቶስ ተንሲኡ ኢልና እነውርየሉ ናይ ክርስቶስ ትንሳኤ ጥራይ ቅድሚ 2000 ዓመት ሃፐን ስለ ዝገበረ ንዑ ጥራይ ሰለብሬት ንገብረሉ ነገር ዘይኮነሲ ከምቲ ብሞት ሓደ ኩላቶም ዝሞቱ ብትንሳኤ ሓደ ንሱ ኸ ኢየሱስ ክርስቶስ ኩላትና ታይ ስለ ንኾኒ ህያዋን ስለ ንኾኒ ናይ ህያውነትና ምልክት ወይ ናይ ህያውነትና ተስፋ ኣብ ትንሳኤ ኢየሱስ ክርስቶስ ጥራሕ እዩ ዝውከል እግዚአብሔር ይመስገን ኢየሱስ ስለ ዝተንስአ ንሕና ከዓ ሓዳሽ ህይወት ተንሲእና ኣሎና ኣምላኽ ይመስገን ኣብ ዘመንና ብፍላይ ኣብ ዝመበል 21 ክፍለ ዘመን ናይ ክርስቶስ ትንሳኤ ወይ ድማ ናይ ትንሳእ ኢየሱስ ክርስቶስ ከም ጽንጽዋይ ዝቆጽሩ ኣዝዮም ብዙሓት ሰባት ኣለዉ ብሓቂ ክርስቶስ ተንሲኡ ወይስ ኣብ መጽሓፍ ቅዱስ ዝተጻሕፈ ንዓና ነዞም መጽሓፍ ቅዱስና ብሓቂ ንኣምኖ መጽሓፍ ቅዱስና ሓቂ ኢልና ንኣምኖ ሰባት እዚ ሓቂ እዚ ብዙሕ ከየሸግረና ይኽእል እዩ ኣብዚ ንሕና እንነብረሉ ዘለና ምዕራባዊ ዓለም ግና ናይ ክርስቶስ ትንሳኤ ብጣዕሚ ኣብ ሕቶ ምልክት ዝኣቱ እቶም ሽዑ ሰዓብቱ ዝነበሩ ደቀ መዛሙርቲ ዝተጣበብዎ ጽጽዋይ ወይ ድማ ሓቅነት ዘይብሉ ነቶም ኣመንቱ ንምስዳዕ ተባሂሉ ዝተገብረ ናይ ሓሶት ወረድ ኣምበር ሓቅነት ዘለዎ ታሪኻዊ ፍጻሜ ከም ዘይኮነ ዝዛረቡ ኣዝዮም ብዙሓት እዮም ከም ኣመንቲ ግና ነዚ ንሕና ንኣምኖ ብሓቂ ከምኡ ድዩ ብሓቂ ነው ክርስቶስ ከተንሲኡ እዩ ምክንያቱ ድሕሪ እምነትና ኣብ ናይ ክርስቶስ ትንሳኤ ዝውከል ተራ ኮይኑ ናይ ብሓቂ ናይ ክርስቶስ ትንሳኤ ጽቡቕ ገይሩ ክርዳኣና ከገድሰና እዩ እግዚአብሔር ይመስገን ከም ዝተንስአ ክርስቶስ ጽቡቕ ገይሩ ተተራረዲኡና ትብድሕሪኡ ዘሎ ነገር ንኽንገብሮ ኣብ ህይወትና ንኽንነብሮ ኣይክንሽገርኒና ማለት እዩ ስለዚ ተቀዳማይ ስነ መጎት ኢየሱስ ክርስቶስ ናይ ብሓቂ ተንሲኡ ድዩ ተንሲኡ እንተዳ ኮይኑ ምስክርና እንታይ እዩ ብኸመይ ከነረጋግጽ እንታይ እዩ እቲ ኤቪደንስ ናይ ትንሳኤ ተቀዳማይ ኤቪደንስ እቲ መቃብር ጥሩሑ እዩ ዓጽሚ ጎይታ ስጋ ጎይታ ኣብቲ መቃብር ኣይተረኽበን ስለዚ ጎይታ ኢየሱስ ክርስቶስ ተንሲኡ ማቴዎስ 28 ካብ ፍቅዲ ሓደ ጀሚረ ከም ብበልኩሜ ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልአይቲ ማርያምን መቃብር ክሪኣ መጻ እንሆ ዓብዩ ምንቅጥቃጥ ምድሪ ኾነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንኡ ፈሪሆም ራዕራዕ በሉ ከም ዝሞቱውን ኮኑ እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኹን እፈልጥ ኣለኹ እሞ ኣይትፍራ ከምቲ ዝበሎ ተንሲኡ እሞ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍ ክንደኣ ኺዳ እሞ ካብ ምውታት ከም ዝተንስአ ንደቀ መዛሙርቱ ንገረኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገር ክኹን ካብቲ መቃብር ብፍርሃት ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቲ ክነግረኦም ጎየያ ንደቀ መዛሙርቲ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከኣ በለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍራ ቂዳ እሞ ንሕዋተይ ናብ ገሊላ ክኸዱ ንገረኦም ኣብኡን ክሪኡንዮም በለን ንሳተን ምስከዳ እንሆ ሓያሉ ካብ ሓለውቲ ናብ ከተማ መጺኦም እቲ ነቶም ዓቀይቲ ከዓ ናብ ከተማ መጺኦም እቲ ዝኾነ ሁሉ ሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተመኸሩ
ነቶም ዓቀይቲ ከዓ ብዙሕ ወርቂ ሂቦም ሃብዎም እሞ ብለይቲ ደቂስና ከሎና ደቀ መዛሙርቲ መጺኦም ሰሪቆምዎ ኢልኩም ንገሩ እዚ ኣብቲ ሹም እንተ ተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉሁ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ እምበር ካብዚ እንታይ ኢና ንርኢ ኢየሱስ ክርስቶስ ከም ዝትንስእ ኣቐዲሙ ተዛሪቡ እዩ ሳልሰይቲ መዓልቲ ኳዳ ከም ዝትንስእ ኣጸቢቑ ተዛሪቡ እዩ ነዚ ኸኣቶም ካህናት ጽቡቕ ገይሮም ፈልጡ እዮም ነይሮም ነዚ ሳስዋ እዮም ከይዶም ካብ ሮማውያን ወታደራት ሓለውቲ ተኻሪዮም ነቲ መቓብር ናይ 24 ሰዓት ናይ ሓለዋ ለይቲ በብሽፍቱ ወይ ድማ በብሓለዋን ምቃል ለይቲ ክገብርሉ ዝመደቡ ማለት ስለዚ እቲ መቓብር ኣብ ጽኑዕ ሓለዋ እዩ ነይሩ ብማሕተም እምኒ ዝተሓትመ ብ24 ሰዓት ዝሕሎ ጽኑዕ ሓለዋ ዘለዎ መቓብር እዩ ነይሩ እቲ ቀዳማይ እዞም ካህናት ነቶም ሓለውቲ ዝሃብዎም ምኽንያት እንታይ ነይሩ እቶም ደቀ መዛሙርቱ ብለይቲ መጺኦም እንታይ ገይሮሞም ሰሪቆሞ እዮም ኢልኩም ኣውርዩ ኢሎሞም ክሳብ ሕጂ ከምኡ ይውረ ኣለዎ ኢሎም መቸም ከም ኣመንቲ ነዚ ስነ መጎስ እቲ ከነሓስበሉ ጽቡቕ እዩ እዞም ጎይታ ኢየሱስ ክርስቶስ ናብ መስቀል ክኸይድ ከሎ ፈሪሖም ኩሎም ኣብታ ሸዓ መዓልቲ ልክዕ ኣብ ዝተታሕዘላ መዓልቲ ካብኡ ዝተበተኑ እቲ ክሳዕታ ኣብ ቤት ኣብቲ ኻልቃ ሊቀ ካህናት ዝገዛ ዝሰዓቦ ጴጥሮስ ድማ እታ ናይ መጨረሻ ገረድ ዘፍራሓቶሞ ዝኸሓደ ጴጥሮስ እዮም እዚኦም ሃዋርያት እዚኣቶም እዞም ደቀ መዛሙርቲ ሰሪቆም ዝበሃሉ ዘለዉ ማለት ጎይታ ኢየሱስ ክርስቶስ ክስቀል ምስ ከደ ተስፎኦም ኩሉ ዝተቐብፀ ኩሉ ነገር ሓዲጎም ዝኸዱ ሰባት እዮም ነይሮም ተስፋ ዝቆረፁ እዮም ነይሮም እዚኦም ንኽሰርቁ ይኮኑን ጎይታ ኢየሱስ ክርስቶስ ክሳዕ ሞት ንኽኸይድ ከማን ምስኡ ዘይሰዓቡ ሰባት እዮም ነይሮም ክሳዕ ክንድዚ ነቲ ሓለዋ ሮማውያን ብለይቲ ኣጸሚዮም ምስኦም ተቃሊሶም ክሰርቁ ዝኽእሉ ሰባት ኣይነበሩን ስለዚ it was complete fabrication ነዚ ኩሉ ታሪክ ብሓንሳ እንተ ዳሪእናዮ ሓሶት ወረ ምዃኑ ስቑኢሉ ዘስተውዓለ ሰብ ከስተውዕሎ ወይ ኣንቢቡ ዝርዳእ ሰብ ከስተውዕሎ ይኽእል እዩ እቲ ካልኣይ ዘገርም ነገር ድማ ኣብ 4 ወንጌላት መጽሓፍ ቅዱስ ክዛረብ ከሎ ቀዳሞት ንጎይታ ኢየሱስ ክርስቶስ ዝረኣዮ ኣንስቲ እየን ነይረን እምበር እቶም ደቀ መዛሙርቱ ከም በዓል ጴጥሮስ ከም በዓል ካልኦት ሰባት ከም በዓል ዮሃንስን ኣይነበሩን ንምንታይ ከምኡ ዝብል ዘለኹም ኣብ ኣይሁድ ምስክር ሰበይቲ ካብ ምስክር ባርያ ቁሩብተይ ክብ ዝብል ሰበይቲ ድማ ካብ ሰብኣይ ብዙሕ ክብረት ዘይብላ ብዙሕ ምስክርነታ ቫልዩ ዘይብሉ እዮም ኩሎም ወንጌል ዝጽሓፉ 4 ናይ ወንጌላውያን ግና ናይ ኢየሱስ ክርስቶስ ትንሳኤ ቀዳሞት ረኣይቲ መሰረት ክገብሩ ዝሓሰቡ ንመን እዮም ንደቀ ኣንስትዮ እዮም ማለት ድሕሪ ሰባት ዝተጣበቦ ጽጽዋይ ኮይኑ መን ሕብረተሰቦም ጽቡቕ ገይሮም ንዝፈልጡ ሰባት ከምዚ ገይሮም ተጣቢቦም ኣይ መጽሓፎን ነይሮም ማለት እንታይ ደኣ ምገበሩ ሓያላት ሰባት ከም ዝረኣይዎ ከም ቀዳሞት ሃዋርያት ከም ዝረኣይዎ ጴጥሮስን ዮሐንስን ከም ዝረኣይዎ መጽሓፉ ነይሮም እቲ ሓቂ ግን ንሱ ስለ ዝኾነ ተን ቀዳሞት ዝረኣይዎ ተን ኣንስቲ ማርያም መግደላዊትን ማርያም ተኻለይትን ከም ዝኾና ከም ዝረኣይዎ ነቲ ሓቂ ደጋጊሞም ብምጽሓፍ ንሓቂ ከም ዘለዎ ባዕሉ ደው ንኽብል ብምግዳፍ ነቲ ታሪክ ሓቀኛነቱ ኣልቢሶሞ እዮም ማለት ካልእ መረጋገፂና ኣስታት 500 ዝኾኑ ሰባት بمسارات قدام قرنطوس معرف 15 يوم باولوس كان سب قرنطوس كصحفلهم كله اذا كابزهم 500 سبات زبزحو بهيوت هلو كيدكم دما ترغاغصو تخلوهم يلوم نتوم ستطراطرو ناي قرنطوس سبات متنسا كريستوس زطراطروم سبات كيدكم نتوم 500 سبات بهيوت سلازلو كيدكم حج تحتوم تخليهم ناي هيوت مسكرنت كباتاتهم كترخبو تخليهم بمبال اتي مسكر حق مخانو ارغاغصلوم نيرو امو داتا مقابر ترايو مخانوينا نرغاغص زلنا يعقوب حويتانا يسوع كريستوس غويتا يسوع كريستوس كموت كسعزتنس بو اي امنن يوز نبر غويتا يسوع كريستوس كموتان بمتنساو غنا يسوع كريستوس كم تزبلون نسو ود املاك كم زخونه امينو كابتوم ناي بيت كريستيان قداموت مرحت خوينو
እሱ ጥራይ ግን ኣይኮነን ህይወቱ እኳ ደኣ ኣሕሊፉ ነቲ ጻውዒት እቲ ክህብ ክኢሉ እዩ ኣምላኽ ዝተመስገነ ይኹን ስለዚ ኢየሱስ ክርስቶስ ተንሲኡ እዩ ኣምላኽ ዝተመስገነ ይኹን ኣሜን ዶ ካልኣይ መረጋገፂና ኣብ ምዕራፍ 2 ግብረ ሐዋርያት እንተዳኸይና አንቢብና بمعلتي 50 ጎይታ ኢየሱስ ክርስቶስ ናብ አቦ መስከድኩ ተስፋ አቦ ተጸበዩ ንስና ባኻትኩም ዝወርድ ግን ኃይል ክትቀበሉ ይኹም ናብ ይሁዳ ሰማርያ ክሳዕ ወሰን ምድሪ መሳኸረይ ክትኮኑ ይኹም ኢሉ ክጽበዩ ምስ ነገሮም ኣብ ምዕራፍ 2 ፍቅዲ 24 ከም ዝነንብብ ጴጥሮስ እዩ ዝዛረብ ዘሎ ጴጥሮስ መን እዩ እንተዳይና ጴጥሮስ እቲ ብህይወት ኮሎ ጎይታ እኳ ብህይወት ኮሎ ጎይታ እኳ ዝኸሓደ ብገረድ ዝተዳህለ ጎይታ ካብ ሞት ከይተንስአ ዘይተንስአ እንተ ዝኸውን ነይሩ ናብ ምግፋፍ ዓስኡ ዝኸደ ክነሱ ነገሩ ሁሉ ገዲፉ ነዚ እምነት እዚ ሰዓብኮ ከንቱ ኢሉ ዝወድአ ሰብኣይ ክነሱ ኣብ ምዕራፍ 2 ግና ሓይሊ ናይ መንፈስ ቅዱስ ኣብኡ ብዝወረደሉ መጠን ክዛረብ ከሎ ከምዚ ኢሉ ተዛሪቡ ምዕራፍ 2 ግብረ ሐዋርያት ፍቅዲ 24 ሞት ሒዙ ከጽንዖ ስለዘይከኣለ ግና ቅድሚ ዝምባሉ ንስኻትኩም بإيدتهم عمد سين تاجركم يوم أحلفكم هيبكم وسقيلكم ما يوم يلو مستزاربهم كم زيلو موت أتنيو كحزو سلازيك على جنا أملاخ كما أسر موت فتحو أتنسو أملاخ نزي يسوع زي أتنسيو بس نحنا خلاتنا مسكرنا أنا مسكري حجر ما نبي ما أملاخ العلم مسبله تسفى منفس قدس كأخاب أبو مستقبله نزل نسخاتكم تريون تسمعون زلهم نسو أفسسو يبلنا مالك بطرس هياو مسكريو يسوع كريستوس كم زتنسى نسخاتكم قبل زي كل زنبره يسوع كريستوس مويتو إلو زبكيو إلو زحسب زنبره سبأي بخمسة عينة تبعت أبقى كلهم سبات كزارب زخالو نيبا حق إنا عيني مسكر يسوع كريستوس سلازرايو يوحنس عمل أختكم يلو إحنا نزاربو زلنا عينتنا زرايو أداونا زرمسسو إيو it's a fact it's a real story يزبلهم زلو أملاح مسكن تذكر كريستوس بتنسأو ناي تاريخ في التعامين حقن إيو أملاح يستمسكنه سادساي مرقاقتي نعمايت عمتات زقت على امنت مسكر سعب تقويتها بغولو عينت أبابا هيوتهم أكوادا عند خفلو زخدوو منقدي سلازخوني أبزوح بوتاتات سبات نبزوح علاماتات هيوتهم هيبوليه سبات هيوتهم زخفرلو علامة نخلت نجار ترح وي حقي نزخونه نجاري وي دما حقي كم زخونه نزأمنو نجاري كم كلتي وتأي سبات هيوتهم كسع مخفال أي كودونه حقي نزي كونه هيوتو خفل زخن يلبون حقي نزي كونه هيوتهم زخفرلو جن حقي كم زخونه نزأمنو نجار جنا هيوتهم يخاف اليوم سلازي مبزحتهم سبات هيوتهم نحدا علامة ما انت خحلفو زقبر بزوح عينت بروباغندا خمزلو نحنا بزوح نسحتو عينت حقي ايكونن سبات بزوح علامة نحسوت كوا نجيجا رأى هيوتهم يخاف اليوم جن نتزخاف له علامة حقي مخانو قبل بوم سلازا امنوهم هيوتهم كهبو فقال نياتات زخونو ازي نا يسوع كريستوس تنسأي أتقدماي كفل زمن هيوت كايو زغفن مخنياتو يسوع كريستوس تنسيون ترايلكا أنصار توم كهنات سلستلا علكا كله عينت مجرران مكران أب هيوت كاي متصمو أمود داتا نايموت فردي عتايو زبط حكا كلهم حوارات بزي كا يوحنس وانجيل حواريا يوحنس كلاتهم دما بأزيو زسكح موت مويتهم نزا حق ازي كم زلو حق سلازخونه سلازا امنلو قسيلوم رتريت خغبرو امنغو همولقو يخولو نيروم ግን نزا حق ازي ሙሉ ስለስተቀበሉ ወይም ህይወቶም ከፍሉ ዝፈቀዱ አሜን እቶም ነታ حق ዘሳጉጉ ዝነበሩ ከምን ጳውሎስ እኳዳ ጳውሎስ ባዕሉ ነታ እምነት ዘሳጉጓ ዝነበረ ሰጓጉ ማሕበር ዝነበረ ካብ ከተማ ናብ ከተማ እንዳኸደ አንጻር ዛ እምነት ዝኸይድ ዝነበረ ጳውሎስ ነታ حق ምስተገለጸሉ هيوتو خفل أقدا زخالو مخنيات زي يسوع كريستوس تنسأي حقن هياون سلازخونه ترايو دحين من الباتهم قداموت سي برين واشت كوينوم يوم أبتو وان تبزنا برا نجار تتحيزوم يوم كنبل نخلينا 8 عامات دحري تنسأي قويتا يسوع كريستوس نيروز بحال نقص أبرومان زنبرو أمنتي أبتوانتي أزيوم بقطري بزيحهم نتاخ تمام بزوح نجار حيزوم ما أبزنبرو وان نتاخ تمام بعلو
መንግስቱ ምን ተኸስፍዕ ወይ ቤተ መንግስቱ ንኸስፍዕ ኢሉ ሓዊ ምስ አንደዳ ካብ ቁጥጥሩ ወፃኢ ኸኣት ሓዊ ምስ ከደ እቲ ኩሉ ወቀሳ ወይ ድማ እቲ ክሲ ናብቶም ኣመንቲ ዝነበረ ብምውራድ ናይ ኢየሱስ ክርስቶስ ትንሳኤ ናይ ኢየሱስ ክርስቶስ ሰዓብቲ ከም ምዃን ክሕዱ ብርቱዕ ስደት ከም ዘምጻሎም ኢና ነንብብ ታሪክ ኣጸቢቑ እዩ ዝነግረና ነዚ ግን ዓበይቶም ንኣሽቶም ኣወዳቶም ኣዋልዶም ነዚ እምነት እዚ ብሓቂ ህይወት ብምኽፋሎም ናይ ህይወት ናይ ታሪክ ሓቂ ጥራይ ዘይኾነስ ናይ ህይወት ሓቂ ከም ዝኾነ ኢና መጽሓፍ ቅዱስና እነንብብ ወይ ታሪክ እንደገና እነንብብ ኣብ ከባቢ 1200 ክሳዕ 1800 ከባቢ ድማ ከባቢ 68 ሚልዮን ሰባት ኣብዚ ካብ 1200 ክሳዕ 1800 ድሒሩ እየ ዝብለኩም ዘለኹ ማለት ካብ መበል 12 ክፍለ ዘመን ክሳብ 18 ክፍለ ዘመን ኣብ ዘሎ ግዜ 68 ሚልዮን ኣመንቲ ንህይወቶም ንጎይታ ሂቦም ማለት እዚ መከራ እዚ ክሳብ ሕጂ ይቕፅል ኣሎ ኦፕን ዶርስ ዝበሃል ናይ እምነት ተጣበቕቲ ክዛረቡ ከለዉ እንታይ ኢሉ ሎሚ ኣብ ዓለምና ኣብ መዓልቲ ልዕሊ 11 ሰባት ብእምነቶም ህይወቶም ይስእኑ እዚኦም ኣመንቲ ክርስቲያናት ስለ ዝኾኑ ሽም ስለ ዘለዎም ጥራይ ዘይኮነሲ ንእምነቶም ክሕዱ ብዘይ ምኽኣሎም ጥራይ ዝሞቱ 11 ሰባት ኣብ መዓልቲ ህይወቶም ንጎይታ ይኸፍሉ ማለት ኣዝዩ ዘገርም ሓቂ እዩ ስለዚ እምበኣር ኢየሱስ ክርስቶስ ተንስዩ ኢና ንብል ዘለና ኣምላኽ መስከን እዚ ኩሉ ምስክር ተኸቢብና ካብ ሃሎና ናይ ኢየሱስ ክርስቶስ ትንሳኤ ዘይማትእ ናይ ታሪክ ፍጻሜ ናይ ታሪክ ሓቂ እዩ ንሕና ካልእ ብዙሕ ምስክርነት ኣየድልየናን ምክንያቱ ንሕና ነቲ ዝተስአ ክርስቶስ ልክዕ ከምቲ ሃዋርያት ዝረኣይዎ ርኢናዮን ጥዒምናዮን ስለ ዝኾንና ማለት ኣብ ዘመናም ላስዋዩ ሰብ ልዕሊ 11 ሰብ ንመዓልቲ ህይወቱ ንምኽፋል ዝዳሎ እሞ ብምኽንያት ትንሳኤ ኣብ ህይወትና ዝኾነ ነገር እንታይ እዩ ኣብ ህይወትና ኮይኑ ክርስቶስ ተንስዩ ንዓይ እንታይ እዩ ትንሳኤ ናይ ኢየሱስ ክርስቶስ ትንሳኤ ኣብ ህይወተይ እንታይ እዩ ዘመልክት ብትንሳኤ ኢየሱስ ክርስቶስ ኣብ ህይወተይ እንታይ ተፈፂሙ እንታይ እዩ ዝኽርዳእኒ ዘለዎ ከም ኣማኒ ዝብል ሓቂ ብጣዕሚ ኣገዳሲ ሓቂ እዩ ከም ኣመንቲ ነዚ ጽቡቕ ጌርና ከነስተውዕሎ ዘለና ሓቂ እዩ ዳስዋይ ኣብ ብዙሕ መጽሓፍ ቅዱስና ብዛዕባ ብዙሕ እኳ ተዛሪቡ እንትኾነ ሎማዓንትኽን ካብ ኤፌሶን ከይወፃና ትርጉም ትንሳኤ ኢየሱስ ክርስቶስ ብመንፅር ኤፌሶን ኢና እንርኢ ዘሉና በኣራብ ኤፌሶን ምዕራፍ 1 ፍቕዲ 19 ክሳብ 21 እንተ ደኣ አንቢብና ከም ዝነንብብ ኣምላኽ ንክርስቶስ ካብ ምውታት ኣተንስኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብዩ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ ንብዘለኹ ኣብ ትሕቲ እግሩ ኣግዝኦ ኣብ ልዕሊ ኩሉ ርእሲ ምን ትኸውን ድማ ነታ ማሕበር ወፍዮ ንሳ ድማ ስጋኡን ናይቲ ኩሉ ኣብ ኩሎም ዝመልእ መልኣቱን እያ ይብለና እምበኣር ትንሳኤ ኢየሱስ ክርስቶስ ቀዳማይ ትርጉሙ ንዓና ኢየሱስ ክርስቶስ ኣብ ምድሪ ክፍጽሞ ዝመጽእ እዩ ብዓወት ከም ዝዛዘሞ ዘመላኽት ሓቂ እዩ ትንሳኤ ኢየሱስ ክርስቶስ ንዓና ኣብ ብሉይ ኪዳን እቲ ሊቀ ካህን ኣብ ዓመት ሓንቲ ግዜ መስዋዕቲ ናይ ዲበላታትን ኣርሑን ሒዙ ናብታ መቕደስ ይኣትሞ ኣምላኽ ነቲ መስዋዕቲ ከም ዝተቐበሎ ምስ ተረጋገፀ ወይ ድማ ሞት ከይሞተ ምስ ተረፈ ማለት እዩ ካብቲ መቕደስ ወፂኡ ነቲ ህዝቢ እዚ እግዚኣብሔር ዝተቐበለኩም ደም ኪዳን እዩ እንዳበለ ይነጽገሎም እሞ ካብ ሓጢኣቶም ዘበለ ኩሉ ይነጽሁ ነይሮም ጎይታ ኢየሱስ ክርስቶስ ሎሚ ከምቲ ጳውሎስ ዝብሎ ዘሎ ኣምላኽ ንክርስቶስ ካብ ሙታን ኣተንስዩ ኣብ የማኑ ምቕማጡ እዚ ናይ ኢየሱስ ክርስቶስ ናይ ምድሪ ሚሽኑ ሳክሰስፉሊ ከም ዝተወድአ ዘርኤና ሓቂ እዩ ማለት እቲ ሚሽን እንታይ እንተዳኢልና ዕብራውያን ምዕራፍ 9 ፍቕዲ 25 ከይድና ብሓደ ክነንብብ ንኽእል ኢና ከምዚ ኢሉ ጳውሎስ ክዛረብ ጸሓፊ ናይ ዕብራውያን ክዛረብ ከሎ ከምዚ ኢሉ ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ ንሱ ብዙሕ ሳዕ ርእሱ ክስውእ ኣይኣተወን
بزي إذس كم سرات عالم جميرو بزوح جزء مكرا كتأجب متجبئو نيرو حجنا بمسوات رأسو نحاتيات كسعريلو إيو أمود دعتا زمنات حدا جزء زتجلسه يسوع كريستوس أنت خجبريو أمود دعتا زمننا مدر تجلسو ها بمسوات رأسو ها نحاتيات كسعر إيو أمود دعتا زتجلسه يسوع كريستوس ميشن حاتيات نخسعر طرح أملاخ نقول يسوع كريستوس نام مدري إذا سدد ولا حنت مغنيات يبلون زقودلو يبلون أملاخ بقدمه ملو أملاخ حنت نجر طرح يسئنو من يسئنو مسيلكم اتزفت أرو سب اتنمسو فيلوشيب كجبرو يلو زفت أرو سب نسوجن بمغنيات حاتيات انت جيرو سئنو خابو تفليو زياب هير بزي سب قدمم ينبر نيريو خبز العالم نزل العالم بزي سب نزل العالم كنبر يخيليو نسب جنا مسؤول فيلوشيب كجبر مسفت أرو بمغني حاتيات كابو مسكدة نودو نام مدري خلقو زمتصو مغنيات بمغني بحات بمسوعات رأسو انت خجبر نحاتيات انتي كسعر مو نسب نامتاي كمصو نابتز نبرو ريليشنشيب ريستور كجبرو وين ملا نابتز نبرو ركب كملسو إلويو نودو زلاخ مبار إذا أمود دعتا زمن حدا جزينا حاتيات كسعر استقلت يسوع كريستوس كمتي نسب حنسا أمومات بدحريون فرد تسرعو كموها اتحاتيات بزحات كرحق إلو حنسا التسوى كريستوس نمدحان اتهم زتصبيو كالاي جزي بزي حاتيات كقلت ايو مبار إذا استقلت أقويتها يسوع كريستوس نحاتيات كفر كسعر مويتو تراي تاريفون يرون تزخون أملاك كموتان أتنسيو نمسوعاتو تقبلو مالتي أبي مانو أقميتو انت زي كون نيرو نحاتيات حيلي أي متسعرن نيرو مالتي سازي دا ميشن is successful مالتي أملاك مسك نا يسوع كريستوس أمدري زمتو ميشن عوت زقبرو تنساي يو مالتي أملاك مسك يسوع كريستوس كالاي حساب أمدري خمالارس كله بزعبارسو بزح يو تزاربو هذا سباي كزارب كله كم زيلو تزاربو يسوع كريستوس تبزعبوز تزاربو زبله بزعرؤسوس تزاربو زربا كله اريكو طراب بالكان دحري سمعي خايو هذا نجر طرح يخاف تقبر وي كم تزبولو يسوع كريستوس نسو غويتا أملاخ كله زغل يو ويدما هذا سؤالو ناتو قال نمتقامي وي حدا فتيمو نقالاتو كم دلا يزفنو ناي امرو صقم زلو سبيو الكاخا كتقطرو تخيليلو ما سازي غويتا يسوع كريستوس بزعرسو بزوح تزاريبو امودعتا دما كموت ببتنسا نهولو نجر كم زودو تزاريبو ابكيو اموت ابكيو نيرون تزخون كله بزعرسو تزاريبو زبله كله مفشل نيرو مات جناخ أملاخ كريستوس كموتانا تنسيو أبي مانو أب سمايات أقميتو أبتات متس عالم أمبر أبز عالم زي أتراي زي خونه أبلعلو كله حيلن قويتنا تنسمى زبالة سمن أرئيسو أبلعلي تا محبر دما قويتا غيرو نتا محبر كله سلطانو مسوفي أنا ها أو مسأتونا إذن أغرزي ناي بحق ناي كريستوس حق النتن ناي كريستوس زربان حقي خمسة خانة خمسة أب أفوز خلو كمو خمسة خانة مرقاقت إنا يو مالتي أملاخ استمسكنا يخون رومي معرف حدا فقد 4:5 بلنا يسوع كريستوس قويتانا كموتات بمتنسو بمنفس قدسنا ود أملاخ مخانو بحيلي زتجاهد كموتان تزيتن سنيرو بمنفس قدسنا كموت يسوع تزيتن سنيرو ود أملاخ مخانو مترفة نيرو مالتي ناتو سب كله حنسا موت بزحريو فرديس تسرعو كلن فترة سلازخونه يسوع كنا اتودى أملاخ نموت سعيرو بحيلي تنسئو يو أملاخ استمسكن يخون كبر نقوي تايخون مبارك على حساب دما أبي في صون نرخبو حساب أم عرف كلته فقد حسرت حدي سلازخاتو أحزاب بسقا بتا أبئيد أبسقا اتقبر جزرت اتبهال قدم زي جزرت كم اتبهالكم ذكروا بتزمنتي بزي كريستوس كم زنبركم كبحورة إسرائيل فليات
نتخيدان تسفون أجايشن تثبيت زي من لومن أبز عالم زي أدمى بزي أملاخ زنبركم كم زنبركم ذكروا زيتنا يك أدم نابراهمي حجينا أتون قدم رحقات زنبركم نسخاتكم بكريستوس يسوع بدم يسوع كريستوس انتي جبركم قربكم نزوم كريتس حدث جبره نتأمن جوز نبره خلك قطرون زفرسه سلامنا يمو برسوع عركنا جبره كابزوم كريتس حدش شب من تكفتر نتتصلي نسقى حق تأزاز بسرعة سجو سعيرو مسكالون نتتصلي بو قتلو نخلت يوم بحر سجا مس أملاخ التعرقم نخلتنا بو بحر منفس ناب أبو مئتاو سلزلونا خا نأخذكم رحقات نبركم متيو سلام أبصركم نتوم قربا زنبرون سلام أبصرهم بارسين نسخاتكم أبتي يسوع كريستوس بعلو من ما أزنو زخنا مسرت نبياتنا حواراتن التندقكم دقيم دق عدوم نقدسان سدرابيتون أملاخ إخم امبر أجايشن متعاتنياتن أيكونكمن أبو بزلو تنسى بقول تقدست بيت مقدس من تكون نات أساسر يا عبي مو نسخاتكمون أو محدر أملاخ بمنفس كتكونوا حبيركم تهنتوا اللهم زي إفسون كنا مهار كلنا بوق غيرنا تزاربنا نيرنا نحنا كم أحزاب نتخيدان تسفى رحوات زنبرنا أملاخ أبت زمانات قدم قويتها ممتو نايكزي أبهر مخري من تخجلت إسرائيلاويان تراي كم هزبي تتقيمو أباتاتهم زجبرو زنبرة مجلات أباتاتهم زجبرو زنبرة مدحان أباتاتهم زجبرو زنبرة تسقى نا أحزاب فتسيمو زي ملكت يوز نبرة إحنا كم أحزاب كم ويناز نبرنا نزاخيدان تسفازيا رحوقات فتيمنا نزي نجر زي بيلونج زي نجبرو نيجزي أبهر نجر زي ملكتنا إنا زنبرنا اترحقي حد وانا تطبقنا تزاربنا لونيرنا أزيو زسكح رحقيو أحزاب نيجزي أبهر نجر نخريو أم مقدس سفرة يبلومن رحوق إني ربوتهم نيجزي أبهر كبر خنريلو أبزين خللو سفرة إنا زنبرنا جناخه بويتا يسوع كريستوس كموت بمتنسو بحدش سجا بمتنسو نحنا مسؤول مات نتيوم نعنان نقولنا أب حد السجا ترنفو حدش سب بمفتقرو نتأمل خل زنبرة خل كالي قطري أفرسو سلام زفتقرة سلامنا إيو إذ بدنا دلوب أولوس أملاخ استمسكنا بارتنسا يسوع كريستوس نتوم رحوقات زنبرنا نعنان تأجرنا أقريمنا إيو مالت نام مقدس كن أتو جيرنا نايكزي أبهر مقدس كن أتو جيرناي إذا مدراويت مقدس إذا أبوتاتنا بروحق زرعيوا إتهم أب كهانات حدا جزء مخالي كهان أب عمت حدا جزء قبل كهاناتهم أزيوم بزحات اللي كهاناتهم زلوا إلىكم نير حلوان بعطا أبزبط حتى معلتي بزح مفرهن من قطقاطن زات ولا زنبره مقدس زي كونسي نابتا بإيد زي تجبرت السماء زلا سماويت مقدس إيو أملاخ أبصحنا أملاخ مسكن and this is amazing story እግዚአብሔር ይመስገን እዚህ በትንሳኤ ኢየሱስ ክርስቶስ ዝረኸብናዮ حقي كل ጊዜ አንቢበ ዘይጸግባ ዕብራውያን ምዕራፍ 12 እግዚአብሔር ይመስገን ዕብራውያን 12 ናይ ዕብራውያን ጸሐፋይ ክዛረብ كله ከምዚሉ ተዛሪቡ አምላኽ መስገን ንስኻትኩም ሲ ናብቃና ህርህርን ናቶም ዝተዛረቦም መሊሶም ከይዛረቦ نسخاتكم سين أبتبيد زتنكن بحوز نددن كرن نابتقان علماتن هرهرن نابقانا ملكتن نابتهم لتقال سمعوا وسيخو خي زاربهم زلمنلو دم تقالن أي بتصحكمن نساتهم انسساقوا نتخرن انت تنكيو بداربا امني يموت زبل تأزاز كتصورو أي تقالومن موسيقوا فرهن بدبدن ألوخو كساع زبل اتتريد كساع كندزي زفره نبره نسخاتكم قرا ناب كرن تيون نابتختما هياو أملاخ سماوي يورشليم ناتهم آلافات ملاختي إهم زبصحكم ناقبائي كله نمحبرتهم أب سماوات تصحيفهم زلوا بخرات ناب أملاخ فرات كله ناب منافستيتهم في الصمات صادق أنن ناب يسوس ما أكلاي حدش كدانن ناب تخدم أبيل زحيش الزارب من صاق دمن بتصحكم اللهم حواتي we have access እግዚአብሔር ይመስገን بمغنياتنا يسوع كريستوس كاموت متنسى نابزنا يزل عالم محنحان نابزنا يزل عالم مقدس نابزنا እግዚአብሔር ህላውነት access إنا رخيمنا أملاخ مسكن it's not a myth تنصواي أيكون نزي እግዚአብሔር مسكن
ازي نايزل عالم حقيو املاخ استمسكن يخون او هاليلويا سلازم بار تنسى يسوع كريستوس نتوم روحو زنبرنا انا انتي غبرنا اقربنا دق عدوم نقدسان سدرا بيت ناملاخ غيرنا it's amazing سلازي እግዚአብሔር he restored it بمدحان بمتنسى يسوع كريستوس حدش ፍጥረት በመፍጠሩ ስድራ ቤት አምላኽ እዩ ጌሩና ሳልሳይና ይመወዳታን ፍቅድ ምዕራፍ 2 ፍቅድ 3 ከንብብ ኤፌሶን ማለት ንሕናኻ ነትናይ ስጋን ናይ ሓሳባትን ድሌት እናገበርና ቀደም በትምኒት ስጋና ምሳታቶም ንነብር ነበርና كمتم كالوتون ببحرنا دقوا طعا نبرنا غراخت بمحرت حبتام زخونه املاح من تتابع زفقرنا عباي فقرو نحنا بدلنا موتات كلوناس مس كريستوس هياوان غبرنا بصقا يهم زدحنكم مسؤول اتنسانا ابت زمت زمانات بحياونتو اتبلوص حبت تصقاو بكريستوس يسوع أباتنا من تخريسي أب سمايات بكريستوس يسوع مسؤول أقمتنا بارحواتي and this is the most amazing thing أملاخ مسك أملاخ لكريستوس كتنسؤه هلو لكريستوس تراي أيكوننا تنسئوه نعناها مسؤول مالتي أملاخ مسك إذا حق زي بزرباسب كردو كرداكا أيكوني that's why Paulos تسفات وعاون حبترس تقبرو أب قدسانو انتاي مخانو كتفلتو اتسللكم اللخو زبلمات أنا أتحواتي we're condemned بحاتياتنا condemned زخونا أفردي زودقنا نايمود داعتا أفردي ترايز بيننا سباتنا نيرنا أملاح جن لكريستوس كموتات كتنسوه هلو نعنا أبيتنا إنا زاربنا أوشتي كريستوس يوتنا هذا كريستوس كتسق كله كموت مسؤول تنسينا كريستوس كموت كله مسؤول موتنا نينا موتنا نتناي قدم مالنتنا نتناي قدم أرجيت مالنتنا موتنا نحدش مالنت تنسينا ازي يوم مدحنا مالتي املاح مسكن كريستوس تنسيو خنبل كلنا انتينا نبزلنا انا خامسو تنسيه انا نبزلنا كريستوس تنسيو خنبل كلنا او اتناي قدم حاتياتي ابقعو ناي قدم ماننتي توديو እግዚአብሔር እንደገና حدش عدل يبنينا نبزلنا كريستوس تنسيو خنبل كلنا لومي حدش فطرت كوينه انا نبزلنا a new beginning املاح مسكن بار املاح بتنساي كريستوس ذهبنا ነገር እንተዳ አስተውዕልናዮ ከመኡ ንኽነብር አይን ሽገርኒና املاح ተመስገነዮ بكريستوس بتنسى حدا عبي تسفاي صبينا له اب قدمنا املاح مسكن سوها انتاي ابزا مدر زي اخنبرن كولنا بسقاي بمكرا اننبرلو زلنا ازي مدراوي مننتنا وي زي مدراوي سغانا زقنططلومو حدش سغا مها نتناي كبر سغوز مسل سغا كنلبس اننا نافقنا انا ننبر زلنا ግን ናይ ኢየሱስ ክርስቶስ ትንሳኤ ንጽባሕ እድን ተሳአሉ ስጋ ጥራሕ አይኮነን አልቢሱና አምላኽ መስከን ሎሚ ምስኡ ድሮ አተንሲኡናዮ አምላኽ መስከን ሎሚ ምስኡ አብ ሰማያት ምስኡ አቀሚጡናዮ አምላኽ መስከን ናይ ምድሓና ሁሉ ምስጢር ኣብዚኡ ዘሎ እግዚአብሔር ይመስከን አምሊጥና ኢና ማለት ካም ናይ ሞት ኃይሊ አምሊጥና ኢና ናይ እግዚአብሔር ምርኮ ኮይና ኢና ማለት but the mission was to save us እቲ ሚሽን ናይ እግዚአብሔር ንዓና ምድሓን እዩ ዝነበረ ማለት መቸም ብዙሕ ሲነማን ብዙሕ ተዋስኦን ርኢና ኣለና እቲ ሚሽን ታዩ ኣብ ማእሰርቲ ኣብ ፀበባ ንዘለዉ ዘበሉ ኩሎም ተጋዲሉ ዘድሕን ሓደ ሄሮ ሙቪስ ገለ ሪኢኹም ኣሎ a heroic movie of all time እዚ እዩ ኣምላኽ መስገን ኣምላኽ ነቲ ዝጠፍአ ዘበለ ሰብ ኩሉ ካብ ሞት መንዚዑ ምስኡ ሒዝዎ ክትንስእ እንከሎ ምስኡ ኸ ንዘል ዓለም ኣብ ሰማያት ክቕምጦ ከሎ ካብዚ ዝዓቢ ናይ ሄሮይክ ሙቪ ወይ ሄሮይክ ስቶሪ የልሞን ኣምላኽ መስገን this is the biggest story
that's why you እዚ ወንጌል እዚ እዚ ሓቂ እዚ እዚ ዛንታ እዚ እዚ ታሪክ እዚ ናይ ሰባት ህይወት በብመዓልቱ ብዙሓት ዝቕይር ማለት እዩ ኣምላኽ መስገን ካብታ ወንጌል ብሓይሊ ዝተሰበኸላ መዓልቲ ኣብታ ቀዳመይቲ መዓልቲ ልዕል 3000 ካልኣይ 5000 ክሳብ ሕጂ ድማ ኣብ ዓለምና ከባቢ 2.8 ቢልዮን ሰባት ማለት ካብ 3 ሓደ ኣመንቲ ኮይኖም ዘለዉ ማለት እዚ ወንጌል እዚ ሓይሉ ኣብ ትንሳኤ ክርስቶስ እዩ ኣምላኽ ዝተመስገነ ይኹን ምንባርና እቲ ኣብ ህይወት እንነብሮ ህይወት እቲ ናይ ብሓቂ ብጽድቂ እንመላለሶ ህይወት ድማ ምስጢሩ ኣብ ናይ ኢየሱስ ክርስቶስ ትንሳኤ ጥራሕ እዩ ዝውከል ትንሳኤ ኢየሱስ ክርስቶስ ምስጢር ሓርነትና እዩ ነዚሁ ጳውሎስ ኣብ ምዕራፍ 6 ሮሜ ክዛረብ ከሎ ከምዚ ኢሉ ዝዛረብ ሞትና ንሞቱ መሲሉ ሕብራቱን ተኾና ከምኡ ከዓ በትንሳኤኡ ክንሓብሮ ኢና እቲ ዝሞተ ካብ ሓጢአት ሓራ ወፂኡ እዩ እሞ እዚ ደጊም ንሓጢአት ከይግዛእ እቲ ናይ ሓጢአት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም ተሰቕለ ፈሊጥና ኣሉና እምበኣር ስቕለትና ነቲ ናይ ኣረጊት መንነትና ከም ዘብቅዐ ከም ዝሞተ ጥራሕ እዩ ዝነግረና ኣምላኽ ግን ነቲ ኣረጊት መንነትና ጥራሕ ኣይኮነን ኣብቂዕዎ እንታይ ዳ ይገይሩ እቲ ካብ ሙታት ዝተንስአ ክርስቶስ መሊሱ ከም ዘይመውትን ኣብኡ ከዓ ሞት ከም ዘይመልኽን ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም እንነብር ንኣምን ኣሎና ማለት ሞቱ ሓሳእ ንኹሉ ግዜ ካብ ሓጢአት እዩ ዝሞተ ህይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ካብ ሓጢአት ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁፀሩ እምበኣር ትንሳኤ ኢየሱስ ክርስቶስ እንታይ እዩ ዝገብረና መሲልኩም ንእግዚአብሔር ዝኸውን ህይወት ምእንቲ ክንነብር ሓድሽ ህይወት እዩ ዝመና ህያዋን እዩ ዝገብረና ማለት ነዚ ጳውሎስ ክምህር ከሎ ምዕራፍ 6 ሮሜ እንታይ ዝብል ርእስኹም ቁፀሩ ከም ብሓድሽ ተስኡ ኣይኮነን ዝብል ኣሎ ኦልሬዲ ተንሲእኹም ኢኹም ነታ ንክርስቶስ ተቐበልኩምላ መዓልቲ ነታ ናይ ጎይታ ኢየሱስ ክርስቶስ ሙማትን ምትንሳእን ናትኩም ሓቂ ጌርኩም ዝተቐበልኩምላ መዓልቲ እዚ ሓቂ እዚ ኣባኻትኩም ተፈፂሙ እቲ ዝሞተ ካልኣይ ግዜ ኣይሞትን እዩ እቲ ዝሞተ ከዓ ንሓጢአት እዩ ሞይቱ እቲ ዝሰስእ ከዓ ንኣምላኽ እዩ ዝነብር ንስኻትኩም ከዓ ምስ ክርስቶስ ተንሲእኹም ስለ ዝኾንኩም ንኣምላኽ ህያዋን ኢኹም ከምኡ ከም ዝኾንኩም ግን ኣሎም መዓልቲ እንታይ ግበሩ ርእስኹም ቁፀሩ እዩ እቲ መልእኽቲ ኣምላኽ መስገን ኦ ሃሌሉያ እዚ ምርዳእ እዚ ምስትውዓል እዚ ኣብ ኣእምሮና ከኣቱ ኣብ ልብና ክንደቕ በዚ ከዓ ክንዕጠቕ እዩ መፅሓፍ ቅዱስ ዝምህረና ኣምላኽ መስገን እዚ ተተረዲኡና ኣነ ነቲ ናይ ቀደም ህይወተይ ነቲ ናይ ቀደም ናይ ሞት ታሪኸይ ኣብቂዐሉ እየ ወዲአሉ እየ ካብኡ ሰጊረ እንብለሉ ሓቂ ናይ ኢየሱስ ክርስቶስ ትንሳኤ ካብ ሙታን እዩ ኣምላኽ መስገን ቆሎሴ ምዕራፍ 3 ፈቅዲ 1 ከምዚ ይብል ደጊም ምስ ክርስቶስ ተንሲእኹም እንተዳ ኮይንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሞይትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እታ ህያው ዝኾነት ህይወት ምስ ኣምላኽ ምስ ክርስቶስ ኣብ ኣምላኽ ተሰዊራ ኣላ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ክርስቶስ ህይወትና ምዝግለጽካ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም ስለዚ ከዓ ነቲ ኣብ ምድሪ ዘሎ ኣካላትኩም ቅተሉ ምንዝር ርክሰት ፍትወት ስጋ ክፉእ ትምኒት ስስዐ እዚ ድማ ኣምልኾ ጣዖት እዩ ባርሕዋተይ ሓጢአት ንሰብ ጸላዩ እዩ ምስ ሓጢአት ምቅላስ ንሓጢአት ንኽትሓድጎ ምስኡ ምቅላስ ኣይኮነን ፈውሱ ኣምላኽ ኦልሬዲ ብጎይታ ብኢየሱስ ክርስቶስ ኣብ ህይወትካ ዝገበረልካ ሓቂ ክትርዳእ ምስ ጀመርካ ዝኸውን ሓቂ እዩ እዚ ርትዕ እዚ ኣብ ልብና ክንደቕ እዚ ሓቂ እዚ ኣብ ውሽጥና ክእሰር ናይ ሓቂ እግዚኣብሔር ሎሚ መንፈስ ቅዱስ ኣብ ውሽጥና ክንፅውዖ ይግባአልና እዚ ሓቂ ዝኮታ ኣብርሃለይ ካብ ሓጢአት ኮታ ሓራ ክወፅእ ከም ብሓድሽ ነዛ ዝተቐበልክዋ ህይወት ባ ክነብራ ምእንቲ ኣምላኽ መስገን እቲ ዘበገሰና መልእኽቲ ንሱ እዩ ኤፌሶን ምዕራፍ 4 ፍቅዲ 17 እምበኣርሲ ከምቲ ኣሕዛብ ናይ ከንቱ ሓሳቦም ዝመላለስዎ ከይትመላለሱ እዚ ብል ብጎይታውን ምስክር ኣለኹ
ንሳቶም ብሰርት ልቦም ብሰርት ሃባታቶም ዘሎ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቆም ድንዙዛት ኮይኖም ብስዕር ክሰት ዘበለ ንምግባር ናብ ዕብዳን ተለቁ ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርክምዎን እቲ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተሚርኩምዋን እንተኾንኩም ሲ ባዕሎሚ ክሳዕ ሕጂ ኣብ ክዛረቦ ዝጸናሕኩ ነገር ነዚ ሓቂ እዚ ከብርህ ጸኒሕ ካብ ክርስቶስ ዘላ ሓቂ እንታይ ክርስቶስ ሞይቱ ከምቶም ትንጽሑፋት ዝብሎ ብሳልሰይቲ መዓልቲ ተንስኡ ክርስቶስ ከም ዝተንስአ ፈጺሙ ዘጠራጥር ሓቂ ኣይኮነን ናይ ታሪኽ ሓቂ እዩ it's a fact it's a historical fact ነዛ ኣሉ ክብሎ ዝኽእል ወላ ሓደ የልቦን ንሕና ኣብ ልብና ከዓ እዚ ሓቂ እዚ ተቐቢልናዮን ተረዲእናዮን ጥዒምናዮን ኣሉና በኣር እንታይ እዩ ናይዚ ሓቂ እዚ ምስጢር ነዚ ሓቂ እዚ ምርዳእን ምስትውዓልን እንደረኣ ክኢልካዮስ እዩ ዝብል ዘሎ ጳውሎስ እቲ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተሚርኩምዋን እንተረኣ ኮይንኩም ሲ እዚ ወንጌል እዚ ትሰበኽናልኩም ወንጌል እሱ እዩ እቲ ተቐበልኩም ወንጌል እሱ እዩ እቲ ሓቂ ዘድሓነኩም ወንጌል ከዓ ንሱ እዩ ክርስቶስ ሞይቱ ስለ ኃጢአትኩም ንስኹም ከዓ ምስኡ ሞይትኩም ክርስቶስ ተንስዩ ንስኻትኩም ከዓ ኣምላኽ ሕያዋን ምእንቲ ክትኮኑ ምስኡ ተንስይኹም እዚ ሓቂ እዚ ተምሂርኩምዎ እንተደኣ ኮይንኩም ሲ በቲ ናይ ኣእምሮኹም መንፈስ ክትሕደሱ እሞ ቅድሚኡ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ደጊም ንሱ ሰብ ዒዳኹም ስለ ዘይኮነ ከም ስጋ ንኽነብር ንስጋሲ ሰብ ዒድኡ ኣይኮንናን ደጊም ንሱ ዝኣሰረና ወላ ሓንቲ ነገር የልቦን ናይ ቀደም ባህሪና ሓሶት ኃጢአት ዓመፅ ክፋት ኩሉ ንዑ ንኽነብር ሰብ ዒድኡ ኣይኮንናን ኣምላኽ ንዑ ምእንቲ ብህይወት ክነብር ብክርስቶስ ሓድሽ ህይወት ሂቡናይ ስለዚ ነዚ ሓድሽ ህይወት ምእንቲ ክርዳኣና በቲ ናይ ኣእምሮኹም መንፈስ ተኽትገብሩ ክትሕደሱ ክርዳኣኩም እሞ መንፈስ ቅዱስ ብርሃን ክበኩም እሞ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ ስለዚ ጎይታ ይባርክ ትንሣኤ ኢየሱስ ክርስቶስ ምስጢር ኩሉ ሓርነትና እዩ ኣምላኽ ዝተመስገነ ይኹን ኢየሱስ ስለ ዝተንስአ ኢና ንኣምላኽ ብህይወት እንነብረሉ ኢየሱስ ስለ ዝተንስአ እዚ ንሕና ንኣምኖን እናገልግሎን ዘለና ሓቂ ምዃኑ እዋፃና ምዃኑ ፈጺምና ኣይንጠራጠርን ኢና ኣምላኽ መስገን እዚ ሓቂ እዚ ንሰብኮን ንምህሮን ጥራይ ዘይኮነ ዘድሓነና ሓቂ እዩ ኣምላኽ ዝተመስገነ ይኹን ስለዚ እግዚኣብሔር ዝተመስገነ ይኹን ሎሚ ንገዛና ሒዝናዮ ንኸይድ መልእኽቲ እዚ እዩ እቲ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተምሂርኩምዋን እንተኾንኩም ሲ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ ጎይታ ብርኽ የብልኩም ክንጸሊ ኢና እግዚኣብሔር ይመስገን እስኪ ንጸሊ እግዚኣብሔር ዝተመስገነ ይኹን ስለቲ እግዚኣብሔር በቃሉ ዝተዛረበና حواتي كم كلهم كالوت امنتات هايكونان ستنسأ قويتا إنا النملخ دسعر قويتا تخلو تسفون قالون زازم قويتا أبر نقفا حتيات أبسا زي ترخبو مدحنا زفت أما أبي ما نعبوس تقمت تماليسو زمت تسفى حيل موت أتنيعو حزو سلزي خاله ناي موت حيل بتيسو زوات قويتا يسوس نبينو تراي زي كونس نعنام مسؤو حزو الناس تنسأ قويتا يسوس كريستوس بتنسأيو حدش هوت ذهبنا
بتنسايو ولود أملاخ زجبرنا بتنسايو تاريخنا كله زغيره بتنساي ካብ ትርሑቕ ዝነበርናሉ ዘቕረበና ስድራ ቤት ኣምላኽ ዝገበረና ውሉድ ኣምላኽ ዝገበረና በሐድሽ ልደት ዝወለደና ኦ ሃሌሉያ ከም ሰባት ኣብ ቅድሚኡ ወለሓደ ዝከር ታሪኽ ዘይብልና ክነሱ ኣብ ልቡ ግና ስፍራ ዝረኸብና ሞገስ ዝረኸብና ከድሕነና ንወዱ ዝለኣኸ كناخت محرت حبتام زخونة أملاخ إحنا بدلنا موتات كنسناس مس كريستوس هي أوان جبرنا زجبرنا ونجر يلبون أبكن ميو زحلفنا يوم مسجدلات يلبون نسوفتيو بتأجع كرحنا النا سلز فقدت راي يو أملاخ مسكين سكلومي بزعباز مدحنا زي بح كبلنا دس كبلنا يقبوي እግዚአብሔር ይመስገን حرا وطي انا تفتحي هاليلويا ጎይታ ኢየሱስ ክርስቶስ حرا አውጥዩኒ ማእሰርተይ ፈትሕወይ ደጊም ከምቲ ቀደም ዝተመላለስኮ ኣይከመላለስኒ ደጊም ከምቲ ናይ ቀደም በባርነት ኣይነብርኒ ቀደም ዝተመላለስኮ ናይ ኃጢአት ህይወት ካብ ህይወተይ አልግሶ ኣለኹ ለጊሱ ስለዝኾነ ሃሌሉያ سعيرو سلز خونه قويت يسوس لومي بتصدقي كملالسي نأملاخ زخون طعوم شتاء كقربي منفساوي كخوني نكزي أبهر تراي زنبر سب كقبري كم تأحزاب زملالسو بعشنتهم دزوزات كوينهم أمرهم تسألميتو بس الساعة رخصت زبلة تراي نمقبار ناب عبدان استلقوا نابرا بخمو نخملالس كمو أي تمهاركون أب كمو أي نبركون أبو أي جلفنن قويتا كابو حرا أو تيوني حدش هيوت كملالسي الناس ك أبقن ميو قال نأتوك زي أبهر استمسكنيو كحنت مومنت ولا تخونت I do نزق قال زي أمنو له نزق قال زي قبولو له هو كبويو نبرلوك زي أبهر مسك قال كأموني خمزلو يقبولو له قال كاك زي أبهر ريسبوند يقبر له كوتا منفس قدوس فتحني خوتا نبرلوك زي أبهر مسك فتحني خوتا خما أسرتي كله فتحني خوتا لومي نايمرو ما أسرتي أبتنايك أدم بارنتي زمر على سن زلو كله ما أسرتي لومي فتحيو ختا منفس قدوس بتنسى يسوع كريستوس بحدش هوت كملالس كمولود أملاخ كملالس لومي منفس كان وشت أي حد الصون بلوك سي أبهري مسك أو هاليلويا قويتانا مسكنا كالونا نسخة حيلي موت حيزو أتصنعو حيزا كاسل زي كاله سعيركا وطيخا خامو تمسكن كدلينا متيخاس رغيب كاناس بموتكا حدش كدان كفيتكا حدش هيوت هيبكا أبي ما نابو مسخاخ نكون حسكانا ناب سمايات زديبكا قويتا يسوس نمسكنا كالونا أبقن ميخازي تعدل تزي سلز رخبنايو أملاخنا نسخافت أرينا أفكارنا سلز خونكا إذا عدل زي بهمو كبخار خيمنا إنا مونا مسكنا كالونا نزت أبابزي نزجرمت أبابزي زياب هيروي نعلم أجلس كلان أب عالم زلوت أبني حيات عفلتون زجرمت أجا زجرمت أباب بأخا سلز رخبنا قلنا مسكنا كالونا أو هاليلويا مسكنا كالله نفسي سلز دحنت بأخا سلز تنسأت هيوت سلز رخبكو حدش سب سلز قبر كاني أمسكنا كالله سلز ذكر كاني أمسكنا كالله أو هاليلويا مسخا أفسمايات سلز قمت كاني أمسكنا كالله كبر خاخت قلت لي دك عدوم نقدسان سدرا بيت أملاخ خون سلز قبر كاني أمسكنا كالله سألائي أملاخ زنبركو لو مقنا سدرا بيت أملاخ خون سلز قبر كاني أمسكنا كالله رأيو مو ولود أملاخ كنبهالسي تأبو كمي زبالة فقري أفكارنا كمو خائنا صحفي مو ولود كاسلز قبر كان أنا مسكنا كالونا كابولود زعبي قربت يلون موكسي أبير هوي
بودخا بيسوس كريستوس بزحات ولد ناب كبري ما انت خاطلو سقيات موتو نتراس مدحانهم فصمو تغبو صحفي مو نمسغنا كالونا እግዚአብሔር ሆይ بزحات ولد ناب كبري ስለዘተخنا نعيكا كم حدا كباتاتهم ስለዘቆጸርካን يمسغنا كالو اخبرك كالو እግዚአብሔር ሆይ ሽም ካብሮክ ይሁን በዛ ቃልሲ እግዚአብሔር ሆይ أنا نحواتين كلاتنا دقيمنا كاب كله زأسرنا زخبدنا نجر منتن كنفتح أوشتنا زقال زي بمنفسكا هي أو كتقبروا لهم يتسألي الله نزقال زي كزياب هيروي سرق نزقال زي كزياب هيروي زي منتن زبله كله بقويتها بيسوس كريستوس مجان حله وأملاخي تنسائها مستير عوتنا مستير كله حرنتنا إمه سلسة ساخا نحرنتنا نتصدقنا سلسة ساخا قويتها يسوس كريستوس كبروا كله أملخو كله سجدت كله نعها نبين خايهم سلازد دقفكنا قالكا خنزارب داويدنا سلاز خالكنا شمكا نمسغنو لنا سلاز نصرحنا غزي كله بودخا بيسوس كريستوس شم كبرو كله تطقليلو نخاطرا يكون آمين